ሰላም፣ ከመይ ውዒልኩም ክቡራት ተኸታተልትና? እዚ መደብ እዚ ዶክተራት ኣብ ስቱድዮ እዩ። ክቡራት ተኸታተልትና፣ ንሎሚ ኣብዚ መደብ እዚ ቀሪብናዮ ዘለና ዛዕባ ኣብ እዋን ሕርሲ ዘጋጥም መጥባሕቲ እዩ ዝምልከት። ነዚ መብርሂ ንክህበና ምሳና ዶክተር ኣብርሃም ኣማኑኤል፣ ሓኪም ጥንስን ሕርስን ኣብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ እዩ፣ ሓኪም ናይ ጥንስን ሕርስን። ኣብዚ ተላዒሉ ዘሎ ኣርእስቲ፣ ስለምንታይ እዩ መጥባሕቲ ኣብ ግዜ ሕርሲ ዝግበር? እንታይ ኣሉታውን እወታውን ጎድንታት ወይ ሳዕቤናት ከ ኣለዎ ዝምልከት ዘተ ክነካይድ ኢና። ኣብዚ ኣርእስቲ እዚ ድማ በቲ ልሙድ ቴሌፎናትና 12 24 54 ወይ ድማ 12 24 74 ብምድዋል ምስ ዶክተር ኣብርሃም ብቐጥታ ክትራኸቡ ከም ትኽእሉ ኣቐዲመ ክሕብር እደሊ። ዶክተር፣ ብስመይን ብስም ተኸታተልትን ነመስግነካ። እንቋዕ ደሓን መጻኻ። ከምዚ ክጠቕሶ ዝጸናሕኩ፣ ኣብ እዋን ሕርሲ ዘጋጥም ናይ መጥባሕቲ ኩነታት ኢና ክንዘራረብ። ዝበዝሕ እዋን ንብዙሓት ሰባት እውን ዝተፈላለየ መረዳእታታት እዩ ዘለዎ ብዛዕባ ኣብ እዋን ሕርሲ ዝካየድ መጥባሕቲ። ቅድሚ ቀጥታ ናብኡ ምእታውና፣ ነዚ ንኽትውስን ዝድርኽ ካልእ ረቋሒ እውን ስለ ዘሎ፣ ቅድሚ ሕርሲ ዘሎ ኩነታት ጥንሲ ከመይ ክኸውን ይግባእ? ንኣብነት ሓንቲ ጥዕይቲ ኣደ ንኽትከውን ቅድሚ ናብ ሕርሲ ምብጽሓ እንታይ መስርሕ እያ ክትሓልፍ ዘለዋ? ቁሩብ እተን ናይ ድሕነት ኣደ ዝምልከታ መብርሂ ክትበና። የቐንየለይ። ነዚ መደብ ስለ ዝዓደምኩምኒ ኣዝየ ዘመስግን። ጥንስን ሕርስን ኣብ ጥዕና ኣዴታት ዘለዎ ሃስያ ቀሊል ኣይኮነን። ካብቶም ቀንዲ ቀተልቲ ሕማማት እውን ክንብሎ ንኽእል እዩ። ብዓለም ደረጃ ብፍላይ ከዓ ኣብ ኣፍሪቃ ካብኡ ናብኡ ትሕቲ ሰሃራ ናይ ኣፍሪቃ። ሕጂ ኣርባዕተ ኣዕኑድ ናይ ድሕነት ኣደ ንብሎም ኣለዉ፣ ብሓፈሻ ብዓለማዊ ውድብ ጥዕና ዝስራሓሎም። እዚኦም ከዓ ቀዳማይ ውጥን ስድራ ቤት ወይ ኣረሓሒቕካ ምውላድ ንብሎ። እዚ እንታይ ማለት እዩ? ዝኾነ ጥንሲ ብግቡእ ፕላን ዝተገብረሉ ክኸውን ክኽእል ኣለዎ፣ ዝተወጠነ ክኸውን ክኽእል ኣለዎ። ብመሰረቱ እንድሕር ደኣ ዘይተወጠነን ፕላን ዘይተገብረሉ ጥንሲ ኮይኑ፣ ኣብ መወዳእታ እዚ ኩሉ ምስ ጥንስን ሕርስን ዝተሓሓዝ ማሕለኻታት ከጋጥም ዘሎ ተኽእሎ ልዑል እዩ። ድሕር ጥንሲ ደየለ ብመሰረቱ እቲ ክንዛረበሉ ተዳሊና ዘለና ጸገምን ናይ ሳዕቤናት ናይ ሕርስን ጥንስን እውን የለን። ድሕሪኡ እንድሕር ደኣ ጥንሲ ኣጋጢሙ ውላድ ተደልዩ ብፕላን ዝተገብረ ኮይኑ ከዓ ክንክን ቅድሚ ሕርሲ ንብሎ ከዓ ኣሎ። ስለዚ ሓንቲ ነፍሰ ጾር ኣደ ብግቡእ ክንክን ናይ ቅድሚ ሕርሲ ክትገብር ከለዋ፣ እዚ ክንክን ቅድሚ ሕርሲ እንታይ ይጠቕመና? ኩላቶም ኣብ ጥዕናኣ ኣሉታዊ ጸገማት ከምጽኡ ዝኽእሉ ሕማማትን ናይ ጥንስን ሕርስን ሳዕቤናትን ኣቐዲምካ ኣለሊኻ ነቲ ክመጽእ ዝኽእል ጸገማት ከተወግእ ዘሎ ተኽእሎ ዝለዓለ ስለ ዝኾነ እዩ ማለት እዩ። ድሕሪኡ ኣብ ሕርሲ ምስ በጽሐት ከዓ ውሑስን ጽሬት ዘለዎ ሕርስን ከካይድ ክኽእል ኣለዎ። እዚ ከዓ ነቲ ኣብ ግዜ ሕርሲ፣ ስጋብ ሕርሲ ተኸታቲልናዮ ኣብ ግዜ ሕርሲ ከጋጥም ዝኽእል ዝተፈላለዩ ጸገማት ክወግድ ይኽእል። ብኸምኡ ኣብ ራብዓይ ደረጃ ኣቐሚጠዮ ዘለኹ ኢሰንሻል ኦብስተትሪክ ኬር ኢለ ዘለኹ፣ ኣብ ግዜ ሕርሲ ደም ከድልያ ይኽእል፣ እዛ ኣደ እዚኣ መድሃኒታት ከድልያ ይኽእል፣ መጥባሕቲ እውን ከድልያ ስለ ዝኽእል፣ እዞም ኩሎም ንብሎም ዘለና ኣገልግሎት ክትረክብ እንድሕር ክኢላ፣ ነቲ ብዓለም ደረጃ ብፍላይ ከዓ ኣብ ድኻታት ሃገራት ዘሎ ልዑል መጠን ናይ ሕርስን ጥንስን ጸገማት ከተወግዶ ትኽእል። እዚኦም እቶም ኣገደስቲ ኣዕኑድ እዮም። ጥር ኢልካ ኣብቲ ናይ ሕርስን ኣብቲ ናይ መጥባሕትን ክትኣቱ ኣጸጋሚ ስለ ዝኾነ እዩ። ከም ዝፍለጥ ማለት ሕርሲ ክንብል ከለና ህፃን ካብ ማህፀን ኣደ ምውፃእ ማለት እዩ። ስለዚ ዝተፈላለዩ ኣገባባት ምውፃእ ክህሉ ይኽእል እዩ፣ በቲ ንቡር ወይ ከዓ ብመጥባሕቲ። ካልእ ዓይነት ኣሎ ድዩ? ሰን እየን እተን ኣገባባት ክልተን። ስለዚ ናብቲ ናይ መጥባሕታዊ ወገን ክንመፅእ ዶክተር፣ ብመጥባሕቲ ዝካየድ ሕርሲ እንታይ እዩ፣ ብኸመይ እዩ? ቁሩብ መብርሂ ክትበና። ሕርሲ ከምቲ ቅልል ዝበለ ኣርእስቲ ኣይኮነን። ብሓደ ገለርያ ንክትሓልፍ ኖርማል ክትወፅእ ስለ ዘለኻ ቆልዓ ብቐሊሉ ዝወፅእ ኣይኮነን። ብዙሕ መስርሓት ክሓልፍ ክኽእል ኣለዎ። ቆልዓ ተጠኒሱ ኣብቲ ዝግቡእ ማቹር ምስ ኮነ ወይ ድማ ምስ በሰለ እውን ክንብሎ ንኽእል ኢና፣ እኹል ምስ በፅሐ በቲ ተፈጥሮ ዘጋጥም ምስ ጭበባጥ ናይ ማህፀን እዩ ቆልዓ ብንቡር ኣገባብ ዝሕረስ ዝብሎ ወይ ድማ በቲ ብብልዕቲ ጓል ኣንስተይቲ ክወፅእ፣ እዚ ንቡር መስርሕ ናይ ሕርሲ እዩ። እዚ ግን ከም ዝዛረበሉ ዘለኹ ቀሊል ኣይኮነን። ቆልዓ ካብ ማህፀን ንደገ ንክወፅእ ዘሕልፎ ማሕለኻታት ቀሊል ኣይኮነን። እዚ ማሕለኻታትን እዚ ፀገማትን ስለ ዘሎ እዩ ከዓ መጥባሕቲ ዘድሊ። ስለዚ እቲ ንቡር መስርሕ ናይ ሕርሲ ኩሉ ግዜ ቀሊል እዩ ማለት ኣይኮነን። ስለዚ እቲ ንቡር ብልምዲ ኩላትና ንፈልጦ፣ መጥባሕቲ እውን ሓደ ካብቲ ዘይንቡር ኣገባብ ናይ ሕርሲ እዩ። ስለዚ ዕሸል ካብ ማህፀን ኣደ ኣብ ክንዲ በቲ ንቡር ኣገባብ ብከብዲ፣ ከብዲ ይኽፈት፣ ክልተ ደረጃ ኣለና ማለት እዩ። ቀፃላተን ናይ ከብዲ ከፊትና ናብ ንማህፀን ንረኽባ ማለት እዩ። እንደገና ንማህፀን ከዓ ቀዲድካ ንቆልዓ ክተውፅኦ ከለኻ፣ እዚ እቲ ብመጥባሕቲ ሕርሲ ንብሎ ወይ ድማ በቲ ናይ ሕክምና ኣፀዋውዓ ሰዘራን ሴክሽን ይበሃል ማለት እዩ። እዚ ንምንታይ እዩ ዝግበር? ሕርስን፣ ኣብዚ ናይ ሕርሲ ንምንታይ መጥባሕቲ ዝግበር? ሓንቲ ኣደ ዋላ እውን በቲ ንቡር ይኹን ዋላ ብመጥባሕቲ ህይወት ክትከፍል የብላን። ህይወት ክትበና ሓንቲ ጓል ኣንስተይቲ ቆልዓ ክተምፅእ ንህይወታ ኣብ ሓደጋ ዘእቱ ዝኾነ ይኹን ኣጋጣሚ ክህሉ የብሉን ከም ዕላማ ማለት እዩ። ስለዚ ነዚ ኣብቲ ንቡር ሕርሲ ይኹን ኣብቲ መጥባሕቲ ዝግበር ካብዚ ንምውጋድ እዩ። እንተተኻኢሉ ጥዕይቲ ደም፣ ዕላማ ናይቲ ወለዶና ንክቕፅል ጥዕይቲ ደም፣ ጥዑይ ቆልዓን ዕሸልን ክትገላገል ክትክእል ኣለዋ። እዚ ኣገባብ እዚ በቲ ንቡር ሕርሲ ኣብ ዘይከኣለሉ ደረጃ ብመጥባሕቲ ጌርካ ክትፍውሶ ሓደ ካብቶም ኣገደሲ መጥባሕትታት ብዓለም ደረጃ ብብዝሒ ዝካየድን ፈውሲ ናይ ብዙሕ ፀገማትን እዩ። ሕርሲ ባህርያዊ መስርሕ እዩ ዝብል መረዳእታታት ኣሎ። ካብ ጥንቲ ዝፀንሐ በቲ ንቡር ሕርሲ ክካየድ ፀኒሑ እዩ። ወላ ሕጂ እውን ብንቡር ዝሓርሳ ኣዴታት ከም ዘለዋ ክትዘራረብ ፀኒሕና ኢና። ስለዚ እቲ ዕላማ ጥዕይቲ ኣደን ዕሸልን ንምርካብ ኣብቲ ፅንኩር ናይ ሕርሲ ግዜ መጥባሕቲ ከም ዘድሊ ኢኻ ትገልፀለይ ዘለኻ። እንታይ እዩ እቲ ምኽንያታት ናብ መጥባሕቲ ዘእትወካ ምኽንያት እንታይ እንታይ ስለ ዘሎ እዩ? እቲ ብልምዲ እቲ ንቡር ሕርሲ ንቡር እዩ። ንቡር እውን ከም መፀዋውዑ ካብ መጥባሕቲ ዝወሓደ ሳዕቤን ኣብ ርእሲ ኣድን ኣብ ርእሲ ቆልዓን ስለ ዘለዎ እዩ ዝያዳ እቲ ንቡር ዝበሃል። ስለዚ እቲ ዝበለፀ ዓይነት ኣገባብ ሕርሲ እቲ ንቡር እዩ፣ ብመፅናዕቲ ዝተደገፈ ማለት እዩ። እቲ ንቡር ሕርሲ ክቕፅል ኣብ ዘይክእለሉ ደረጃ ሕርሲ ጀሚሩ እቲ ንቡር ሕርሲ ክቕፅል ኣይተኻእለን ኣሎ። ስለዚ ዘለካ ኣማራፂ ዜራ ዜራ ጥዑይ ዕሸልን ጥዑይቲ ኣደን ኢኻ ትደሊ ዘለኻ። ስለዚ እዚ ኣገባብ ሕርሲ እዩ እቲ ዝበለፀ መፍትሒ ኢልካ ኣብ ትኣምነሉ ግዜ እትጥቀመሉ ኣገባብ እዩ። ንኽትውስን ቀሊል ውሳነ ኣይኮነን። በዚ ናህና ዝርርብ ክትፈትሖ ትኽእል ነገር ኣይኮነን። ሓንቲ ኣደ ካብ ሓንቲ ኣደ ይፈላለያ እየን። ዋላ እቲ ምኽንያታት እንተዘርዘርናዮ ከም ዘለዎ ብደረቑ ንጥቀመሉ ኣይኮነን። ሓንቲ ኣደ ካብቲ ሓንቲ ኣደ ዝተፈለየ ስለ ዝኾነ። ስለዚ ንህይወት ኣደን ዕሸልን ሓደገኛ ምስ ዝኸውን እቲ ንቡር ሕርሲ በቲ ናይ መጥባሕቲ ንኸይድ። እንታይ እዩ ዘምፅኣልና ኸ? እንድሕር እቲ መጥባሕቲ ዘድልዮ ዝበሉና ነገራት ብንቡር ክኸይድ ክደልዮ ትኽእል ትኸውን ኢኻ። ስንክልና ከምፅእ ይኽእል እዩ። ሞት ዕሸልን ኣደን እውን ከምፅእ ይኽእል። እንታይ ዓይነት ስንክልና እዩ? ብርቱዕ ምድመይቲ ከምፅእ ይኽእል እዩ። እንድሕር ዳ መጥባሕቲ ዘይተገይሩ መጥባሕቲ የድሊ ኢልካ እንድሕር እንዳኣመንካ ፊስቱላ ብተደጋጋሚ ንሰምዖ ኣዘራርባ፣ እዚ ከዓ ኣብ መንጎ ማህፀን ምስ ናይ ስርዓተ መዓንጣ፣ ኣብ መንጎ ማህፀን ምስ ስርዓተ ሽንቲ ናይ ምርኻብ ዘይንቡር መራኸቢታት ናይ ምፍጣር ከጋጥም ይኽእል። ናፅላዕ ብሕማቕ ደረጃ ክውለድ ይኽእል። በቲ ንቡር መስርሕ ክውለድ ኢልካ ኣብ ትቕፅለሉ ይውለድ፣ ግን ኣብቲ ሕማቕ ደረጃ ይውለድ እሞ ነባሪ ዝኾነ ስንክልና ኣብ ርእሲ ዕሸል ንሪኦም ኢና። ክኸዱ፣ ክንቀሳቐሱ ዘይክእሉ፣ ዘይዛረቡ ህፃናት ብብዝሒ ንርኢ ኢና። እዚ ፀገማ እዚ ከምፅእ ኣብ መወዳእታ እውን ሞት ኣደን ዕሸልን ከምፅእ ይኽእል እዩ። ስለዚ ነዚ ንምውጋድ ብዙሓት ምኽንያታት ኣለውና። ንምንታይ ኢና መጥባሕቲ ንገብር ንብል? ኩሉ ግዜ ሓንቲ ነፍሰ ፁር ኣደ ኣብ ሕክምና ትገላገል ትብለሉ ምኽንያት ኣየነይቲ ኣደ መጥባሕቲ ትገብር እውን ኣይትፈልጥን እያ። ስለዚ ሓሪሳ ቆልዓ ወፂኡ፣ መዳሕንቲ ወፂኡ፣ ተዓዚብካ ኣብ መወዳእታ እዛ ኣደ እዚኣ ውሑስ ዝኾነ ሕርሲ ኣካይዳ ስጋብ ትብለሉ ምስ ሓረሰት እውን መጥባሕቲ ክትገብር ትኽእል እያ ሓንቲ ኣደ። ስለዚ እዛ ኣደ እዚኣ እያ መጥባሕቲ ዘድልያ፣ ኣብ ገዛ ክትሓርስ ትኽእል እያ፣ እዛ ኣደ እዚኣ ኣየድልያን እዩ ትብሎ ምኽንያት የለን። ስለዚ ኩለን ኣዴታት ኣብ ሕክምና ክሓርሳ ክኽእል ኣለወን ነዚ ፀገማ እዚ ንምውጋድ። ግን እቶም ብተደጋጋሚ ዝረኣዩ ምኽንያታት ከ እንታይ እዮም ኢልና ምስ ንሓትት፣ ዕጉት ሕርሲ። ሕርሲ ይጅምር እሞ ብዝተፈላለየ ምኽንያት ከምቲ ዝደለኻዮ ንሕና ብሰዓታት ትቋጻጸሮ ኢኻ። ኩነታት ናይ ኣደን ኩነታት ናይ ዕሸልን እውን ትዕዘብ ኢኻ። ከምዚ ቀዲመ ክጠቕሶ ዝጸናሕኩ ኖርማል መስርሕ ኣይኮነን። ቆልዓ ክወጽእ ስለ ዝደለየ ብሓደ ቱቦ ወይ ብሓደ ጎሎ ምሉቕ ኢሉ ዝወጽእ ነገር ስለ ዘይኮነ፣ ኣደ ከመይ ኣላ፣ ቆልዓ ከመይ ኣሎ፣ ብሓፈሻ ክልቲኦም ከመይ ኣለዉ፣ ከምታ ቀዲምና ዝበልናያ ክልቲኦም ክንርስዖም የብልናን። ስለዚ ሕርሲ ካብቲ ግዜኡ እንድሕር ደኣ ዝድንጉ ኮይኑ ገለ ጸገም ኣሎ። ዓብዪ ቆልዓ ክኸውን ይኽእል እዩ። ጸቢብ ጎሎ ክኸውን ይኽእል እዩ። ናይ ተፈጥሮ ጸገም ዘለዎ ቆልዓ ክኸውን ይኽእል እዩ። ከውጽኦ ዘይከኣለ ዝተፈላለዩ ጥረታት ነቲ ጎሎ ወይ ድማ ነቲ ግቡእ መስርሕ ናይ ሕርሲ ዝኽልክሉ ክህልዉ ይኽእሉ እዮም። ስለዚ ዕጉት ሕርሲ ሓደ ካብቲ ምኽንያታት ጽበት ናይ ጎሎ። ስለዚ ኩለን ኣዴታት ከምታ ቀዲመ ክብሎ ዝጸናሕኩ ንኽትውስኖ ሓንቲ ኣደ መጥባሕቲ የድልያ እያ ትብል፣ እታ ኣደ ክትህሉ ኣለዋ፣ እቲ ሕርሲ ክትሪኦ ክትክእል ኣለካ። ኣብዚ ኮይና ሕጂ እዚኣ ጸቢብ ጎሎ ስለ ዘለዋ ብኸምዚ ትሓርስ ኣይትሓርስን ኢልካ ክትብሎ። ሓደ ካብቶም ቀንዲ ምኽንያታት ግን እዚ እዩ። ምጭናቕ ዕሸል ኣብ ውሽጢ ማህጸን። ከምታ ቀዲመ ክብሎ ኣደ ንከታተላ ኢና። ዕሸል እውን ንከታተሎ ኢና። ቆልዓ ኣብ ኩነታቱ ደስ ዘይብል ኩነታት ምስ ርኢ፣ ብብዝሒ ንሕና ንከታተሎ ህርመት ልቢ ናይ ቆልዓ ስለ ንከታተል፣ ኩነታት ናይ ቆልዓ ጽቡቕ ከም ዘየለ ዘርእዩኻ ምልክታት ንጥቀመሎም ስለ ዘለና፣ እዚ ቆልዓ እዚ ጽቡቕ ተዘየለ ናይ ግድን መጥባሕቲ ክግበር ኣለዎ። ስለዚ ዝበዝሐ ግዜ እቲ ምኽንያታት ነደ ኢልካ ትገብሮ፣ ኣደ ከተድሕን ትገብሮ መጥባሕቲ ኣሎ፣ ቆልዓ ከተድሕን ኢልካ ትገብሮ፣ ንኽልቲኦም ክድሕኑ። ንኣብነት፣ እዚ ቀዳማይ ዝጠቐስክዎ ዕጉት ሕርሲ ንኽልቲኦም እዩ። ሕርሲ እንተነዊሑ ኣደ ክትህሰ ትኽእል እያ፣ ናጽላ እውን። እሺ። ምጭናቕ ናይ ቆልዓ ኢልናዮ፣ ኣደ ደይ ክትትንከፍ ትኽእል እያ በቲ ሕርሲ፣ ቆልዓ ግን ክህሰ ይኽእል እዩ። መድመይቲ ካብ ማህጸን፣ ኣብ ግዜ ሕርሲ ይኹን ቅድሚ ሕርሲ መድመይቲ ካብ ማህጸን ክመጽእ ይኽእል እዩ። በቲ ናይ ሕክምና ኣጸዋውዓ ቅድሚ ቆልዓ ምውጽኡ መዳሕንቲ ካብ ማህጸን ክፈላለ የብሉን። ምግብን ኩሉ ማዕድናትን ዝረኽበሉ፣ ኦክሲጅን ዝረኽበሉ እቲ መዳሕንቲ ስለ ዝኾነ፣ ኣቐዲሙ እንድሕር ክፈላለ ጀሚሩ መዳሕንቲ፣ ቆልዓ ኣብ ሓደጋ ኣሎ፣ ኣደ እውን ኣብ ሓደጋ ኣላ። ማህጸን ከይተጨበጠ መድመይቲ፣ ካልእ መዳሕንቲ ኣብ ታሕቲ ክትከል ይኽእል እዩ። ቆልዓ ዝወጸሉ መገዲ ክዓጹ ስለ ዝኽእል፣ ኣብዚ ግዜ እዚ ክልቲኦም ይትንከፉ ስለ ዘለዉ፣ ኩለን መድመይቲ ዘለወን ኣዴታት ግን መጥባሕቲ ንገብረለን። ከምኡ ኣቐዲመ ክጠቕሶ ዝጸናሕኩ፣ ከም ዘለዎ ብደረቕ ክትወስድና፣ እታ ኣደ ኣብ ቅድሚ ከላ እቲ መድመይቲ ክንደይ እዩ፣ እቲ መዳሕንቲ ኣበየናይ ቦታ ኣሎ ኢልካ ክትገልጾ ከላ፣ ልዑል ጸቕጢ ደም። ልዑል ጸቕጢ ደም ሓደ ካብቶም ቀተልቲ ሕማማት ኣብ ግዜ ጥንሲ ዘጋጥሙ እዮም። ድሕሪ መድመይቲ ብሞት ኣዴታት ጠንቂ ዝኸውን እዚ ልዑል ጸቕጢ ደም እዩ። ስለዚ ሓንቲ ኣደ ቆልዓ ክንደይ ገይሩ ብዘየገድስ፣ ድሕር ኣዝዩ ልዑል ጸቕጢ ደም ኣለዋ ክትሓርስ ኣለዋ። በየናይ ኣገባብ እያ ትሓርስ? እቲ ዝበለጸ ኩሉ ግዜ እቲ ንቡር ኣገባብ ሕርሲ እዩ። እቲ ልዑል ጸቕጢ ደም ኣብ ዝኾነሉ እሞ እቲ ንቡር ኣገባብ ሕርሲ ክቕጽል ኣብ ዘይክእለሉ ክልቲኦም ኣብ ሓደጋ እዮም ዘለዉ። በዚ ልዑል ጸቕጢ ደም እታ ኣደ ክትህሰ ትኽእል እያ፣ እቲ ዕሸል እውን ክህሰ ስለ ዝኽእል ካብቶም ቀንዲ ምኽንያታት ናይ መጥባሕቲ እዩ። መዳሕንቲ ኣብ ኣፍ ማህጸን እንተተተኺሉ፣ ከምቲ ኣቐዲመ ክብሎ ዝጸናሕኩ ምስ መድመይቲ ዝተሓሓዝ እዩ። ዘይንቡር ኣቀማምጣን ኣመጻጽኣን ዕሸል። ንቡር ሕርሲ 9 ወርሒ ክመልእ ክኽእል ኣለዎ። ቆልዓ ብርእሱ ክመጽእ ኣለዎ። ሓደ ክኸውን ኣለዎ እቲ ቆልዓ። ስለዚ እቲ ኣገባብ ባዕሉ ሕርሲ ጀሚሩ በቲ ትጽበዮ ሰዓታትን ኣገባባትን ክሕረስ ክኽእል ኣለዎ። እንድሕር ደኣ ኣቀማምጣ ናይ ቆልዓ ንጎኒ ደቂሱ ኣብ ማህጸን ክወጽእ ኣይክእልን እዩ ቆልዓ። በኮራት ኮይነን ብእግሩ እንድሕር መጺኡ ቆልዓ እውን መጥባሕቲ ክሓርሳ ዝበለጸ ኣገባብ ናይ ሕርሲ እዩ። ምኽንያቱ እቲ ኣካላት ናይ መሓውርን ናይ ከብድን ምስ ወጸ ክሳድ ተሓኒቓ ክትተርፍ ትኽእል እያ። ስለዚ ሕጂ ኣብቲ ቴክኒካል ክሳይ ከይኣተና ካብቶም ቀንዲ መጥባሕቲ ንገብረሎም እዮም እዚኦም። ልዕሊ ሓደ ዕሸል ኣብ ማህጸን። ስለዚ ማናቱ ወይ ሰለስተ ወይ ኣርባዕተ ሓንቲ ኣደ ክትጠንስ ትኽእል እያ። ኩሎም ማናቱ ዘለዋ ብመጥባሕቲ ትሓርስ ማለት ኣይኮነን፣ ግን ማናቱ ዘለዋ ናቱ ጸገማት፣ ኣብ መድመይቲ ጸገማት ኣለዎ፣ ኣብ መተሓሓዞም እቶም ዕሸላት እውን ባዕሎም ጸገም ስለ ዘለዎም ካብቲ ብመጥባሕቲ ዝሓርሳ ኣገባባት እዮም። ብንቡር ናይ ማሕረስ ኣጋጣሚታት እውን ኣሎ ማለት እዩ። ዕትብቲ ቅድሚ ቆልዓ እንተመጺኡ፣ ስለዚ እታ ዕትብቲ ነቲ ህፃን፣ ነቲ ናጽላን ነታ ኣደን ዘራኽብ ስለ ዝኾነ፣ እዚ ቅድሚት እንድሕር ደኣ ወጺኡ ይጽቀጥ እዩ ዘሎ እቲ ክሳይ፣ እቲ ኦክሲጅን ዝረኽበሉ፣ ምግቢ ዝረኽበሉ ስለ ዝኾነ፣ እዚ ኣቐዲሙ እንድሕር ደኣ ወጺኡ ቆልዓ ኣብ ሓደጋ ኣሎ። ኣደ ዘይክትትንከፍ ትኽእል እያ፣ ግን ከምቲ ቀዲምና ዝበልናዮ ቆልዓ እውን ክድሕን ስለ ዘለዎ፣ ካብቶም ቀንዲ መጥባሕቲ ንገብረሎም እዮም እዚኦም። ኣብ ዝሓለፈ ኣጸጋሚ ሕርሲ እንተነይርዋ፣ እዚኣ ክጸቕጠላ ዝደሊ፣ ኣብ ዝሓለፈ ግዜ ኣጸጋሚ ዝኾነ ሕርሲ። ንቡር ትሓርስ ክልተ ክኸውን ይኽእል፣ ሰለስተ ክኸውን ይኽእል፣ ኣርባዕተ እውን ክትወልድ ትኽእል እያ። እንድሕር ደኣ ኣዝዩ ኣጸጋሚ እዩ። ከምቲ ኣቐዲምካ ክትሓቶ ዝፈተንካ፣ መጥባሕቲ ጥራይ ኣይኮነን ዘሎ። ስሒብካ ብታሕቲ ዝተፈላለየ ኣገባብ ጌርካ ቆልዑ ትሕርሶም ኢኻ። ተደጋጋሚ ከምዚ ምስ ዘጋጥማ ኣብቲ ጎሎ ገለ ጸገም ኣሎ ማለት እዩ። ስለዚ ከምዚአን ዓይነት ኣዴታት ዋላ እቶም ናይ ሕክምና ሞያውያን ኣብ በበይኑ ዘለዉ ኣተኩሮ ክገብርሉ ጽቡቕ፣ ኣይፈልጥዎን ማለት ኣይኮነን። ባዕለን እውን ናብቲ ሓገዝ ክረኽባሉ ዝኽእላ መጺአን ክሕብራ ኣለወን። ብተደጋጋሚ ምዉት ቆልዓ እትገላገል ንቡር ትሓርስ ቆልዓ ግን እንታይ ኮይኑ? ስለዚ ኣብቲ ሕርሲ ዝተሳተፈ ሰብ ናቱ ገምጋም ክህልዎ ይኽእል እዩ። ግን ብተደጋጋሚ ትወልድ ትወልድ ግን ናይ ጥዕና ጸገም ዘለዎም ዝበዝሕ ግዜ እንድሕር ደኣ ዝጉድኡ ኮይኖም ብመጥባሕቲ ትፍትን። ምኽንያቱ ኣብቲ ሕርሲ ዝኾነ ጸገም የጋጥም። ልክዕ ንሳ ኣጸጋሚ ዓይነት ሕርሲ እንድሕር ነይርዋ ትብል ዘላ እያ። ብተደጋጋሚ ጥንሲ ዝንጸላ፣ ኣርባዕተ ሓሙሽተ ጥንሲ ዝንጸለን እሞ ድሕሪ ክንድዚ ትጽቢት ዝረኸቦ ቆልዓ ኣብ ብድሕነት ትወጽእ ማለት እዩ። ብድሕነት ከውጽኦ። ንቡር ሕርሲ ኩሉ ግዜ ስሙዝ ማለት ኣይኮነን ወይ ቀሊል ኣይኮነን። ምክንያቱ ቆልዓ ተጸቒጡ ተጨቢጡ ዒሕ ተባሂሉ እዩ ዝሕረስ። ስለዚ ኣብቲ ንቡር ሕርሲ እውን ሞት ናይ ቆልዓ ከጋጥም ስለ ዝኽእል ብኸምዚ ተደጋጋሚ ዝተሃሰያ ኣዴታት ክሕገዛ ይግባእ። ንውሕ ዝበለ ጸገም ፍርያምነት ዝነበራ ወይ ዘለዋ፣ ስለዚ 10 ዓመት ቆልዓ ደይወለደት እሞ ሕጂ እንድሕር ደኣ ቆልዓ ረኺባ፣ ኣብ ሓደጋ ወይ ኣብ ፈተነ ኣይተእትዎን ኢኻ። ስለዚ ክትሕገዝ ኢልካ ነታ ኣደ ምስ ጸገማት ናይቲ ክንዝርዝሮ ኢና፣ ምስ ጸገማት ናይቲ መጥባሕቲ ጥዑይ ቆልዓ እንተረኽበት ተባሂሉ ዝሕገዝ ኣሎ። ስለዚ ኢመርጀንሲ ንገብሮ ኣብታ ዳግማይ መጥባሕቲ ኢለ ዘለኹ ኩሉ ዓይነት መጥባሕቲ፣ ገለገለ ብኢመርጀንሲ ንገብሮ ኣለና። ዝበዝሕ ካብዚ ክጠቕሶ ዝጸናሕኩ ማለት እዩ። ብቆጸራ እውን ንገብሮ። ብቆጸራ ንገብሮ። እዛ ኣደ እዚኣ ብቆጸራ መጥባሕቲ እንተገበረት ይሓይሽ። ምክንያቱ ንቡር ሕርሲ እንተፈቲና ኣብ ሓደጋ ክትኣቱ እያ ወይ ቆልዓ ኣብ ሓደጋ ክኣቱ እዩ ይኽእል እዩ ኢልካ ኣብ ትሓስበሉ ግዜ ብቆጸራ፣ ቆጸራ ከዓ ኩሉ ዝበለጸ እዩ። እንታይ ጸገማት ኣለዋ ኣደ ተፈቲሻ ብስርዓት ተዳሊኻ ትገብሮ መጥባሕቲ ስለ ዝኾነ ዝበዝሕ ግዜ ዕዉት እዩ። ኢመርጀንሲ ኩሉ ግዜ ኢመርጀንሲ ከምቲ ስሙ ዘመልክቶ ከይተዳለወት ኣብ መንጎ ሕርሲ ክንሪኦ ኢና እቲ ጸገማት እንታይ እንታይ ክመጽእ ከም ዝኽእል፣ እቲ ጸገማት እዚ ከለዋ ትገብር። ስለዚ ካልእ እውን ንኸፋፍሎ ኢና። መጀመርታ ዝግበር ጥንሲ ኣሎ፣ ሕርሲ ብመጥባሕቲ ኣሎ። እዚ ከዓ ፕራይመሪ ንብሎ መጀመርያ ስለ ዝኾነ ብዙሕ ጸገም የብሉን ኣብቲ ቴክኒካል ክሳይ ክሰርሖ ከለኻ። ካልኣይ፣ ሳልሳይ፣ ራብዓይ እንዳበለ መጥባሕትታት ኣብ ዝኸደሉ ነናቱ ጸገማት ኣለዎ። ስለዚ ከምዚ ኢልና እውን ክንከፋፍሎ ንኽእል ኢና። ጽቡቕ ዶክተር ኣብርሃም፣ ኣብዚ ዝሓለፈ ቀረባ ግዜታት መጥባሕቲ ከም ፋሽን ዝረኣየሉ ወይ ንሰምዓሉ ግዜታት ነይሩ እዩ። ዋላ ኣብ ካልኦት ሃገራት እውን ከምኡ ብተመሳሳሊ። ከምዚ ክትጠቕሶ ዝጸናሕካ ምኽንያታት ዘይብለን ኣዴታት ብመጥባሕቲ ክሓርሳ ይኽእላ ዶ? ወይ እውን ተመኻሪ ዶ? ኣብቲ ጸገማት ናይቲ ጎናዊ ሳዕቤን ወይ ሓልክታት ናይቲ መጥባሕቲ ክንሪኦ ኢና። ግን ሓንቲ ኣደ ድላያ ዓይነት መጥባሕቲ፣ ዓይነት ኣገባብ ሕርሲ ክትመርጽ መሰላ እዩ። ከም መሰል እንድሕር ክትሪኦ ኮይንካ መሰላ እዩ። ሓኪም ክንሪኦ ኢና፣ ቅድሚ መጥባሕቲ ምግባራ እንታይ እንታይ ሓበሬታ እዩ ዝወሃባ ክንሪኦ ኢና። ቀጺልና ግን ሳዕቤናት ወይ ጸገማት ክመጽእ ዝኽእል መጥባሕቲ ምስ ገበርካ ግን ክትፈልጥ ኣለዋ። ክትፈልጥ ክትክእል ኣለዋ። ስለዚ እዚ ነቲ ናይ ሰብ ሞያ ምኽሪ የድልያ። ምኽሪ የድልያ ማለት እዩ። ደሓር ብዝርዝር ክንኣትዎ ኢና ዶክተር። ናይ ግድን ብመጥባሕቲ ክሓርሳ ኣለወን ዝበሃላ ኣዴታት ከ ከመይ ዝበላ እየን? ሕጂ ከይቀጸልና ዝተፈላለየ ብዓለም ደረጃ ዝተፈላለየ ደረጃ ኢና። WHO ወይ ድማ ዓለማዊ ውድብ ጥዕና ካብ 10 እስካብ 15 ካብ ሚእቲ ኣዴታት ብመጥባሕቲ ክሓርሳ ኣለዋ እዩ ዝብል። እዚ ከዓ እንታይ እዩ? ነተን ኣብ ሓደጋ ዘለዋ ኣብዚ ሚእታዊት እዚ ተእትወን ኣለኻ ማለት እዩ። ዝኾነ ጸገም ንከየጋጥም እዩ። ኣብ ዝተፈላለዩ ሃገራት ግን ስጋብ 50 ካብ ሚእቲ፣ 30 ካብ ሚእቲ፣ 40 ካብ ሚእቲ ወይ ድማ ሓደ ሲሶ ዝበጽሐ ኣሎ እቲ መጥባሕቲ። ከምቲ ኣቐዲምካ ክትሓተን ዝጸናሕካ ሚካኤለ፣ እተን ናይ ግድን እዚ ኣቐዲመ ክጠቕሶ ዝጸናሕኩ ምኽንያታት፣ ንቡር ሕርሲ ትቕጽለሉ እውን ኣሎ። ከምዚ እንዳሃለወን ሽግራት? እንዳሃለወን ንቡር ሽግራት፣ ሕርሲ እውን እወ፣ ኣበየናይ ሰዓት መጺኣ እታ ኣደ? ዳርጋ ክትሓርስ ቀሪባ፣ ምስዚ ክንጠቕሶ ዝጸናሕና ጸገማታ ከላ ክትሓርስ እንድሕር ቀሪባ፣ እቲ ንቡር ሕርሲ ተቐጸለ እቲ ዝበለጸ ካብ እንደገና ብመጥባሕቲ። ከምኡ ስለ ዝኾነ እዩ ከዓ እቲ ብቆጸራ ዝግበር መጥባሕቲ ዝበለጸ ኢልና ክንጠቕሶ ዝጸናሕና። ስለዚ ኩሉ ግዜ ደረቕ ሕጊ ኣይኮነን ማለት እዚኣ ከምዚኣ ክትኸውን ኣለዋ ክትብል ኣይትኽእልን። ግን ናይ ግድን ብመጥባሕቲ ክሓርሳ ዘለወን ኣዴታት ኣለዋ። ምኽንያቱ እንድሕር ሕርሲ ፈቲነን ዓብዪ ፀገም ክመፅእ ስለ ዝኽእል ማለት እዩ። ክልተን ልዕሊኡን ብመጥባሕቲ ዝሓረሳ ቅድሚ ሕጂ ኣብ ዝተፈላለያ ሃገራት ወይ ዝተፈላለያ ትካላት ወይ ናይ ትካላት ናይ ጥዕና ነናተን ፕሮቶኮል እውን የውፅኣ እንድየን። ግን ኣባና ክልተን ልዕሊኡን ብመጥባሕቲ ዝሓረሰት ሕርሲ እንድሕር ፈቲና ኣዝዩ ዓብዪ ፀገም ክመፅኣ ይኽእል እዩ ስለ ዝበሃል እዚኣ ናይ ግድን እያ ብመጥባሕቲ ክትሓርስ ዘለዋ። ሓደ ግዜ መጥባሕቲ ዝገበረት ኣደ ንቡር ክትቅፅል ትኽእል እያ። ግን ኩለን ሓደ ግዜ ዝፈትና ከዓ ብንቡር ክኸዳ ይኽእላ ማለት ኣይኮነን። ምክንያቱ እቲ መጥባሕቲ ከመይ ነይሩ፣ እቲ ጎሎ ናይታ ኣደ ከመይ እዩ፣ ሚዛን ናይቲ ቆልዓ ከመይ እዩ። ስለዚ ኩሉ ብዘርዚርና ክንወስዶ ንኽእል ኣይኮናን። ብሕቶን መልስን ከነራጉዶ ንኽእል ኢና፣ ግን ምስ በዓል ሞያ ከዓ እየ ክዛረብ። ስለዚ ኩለን ሓደ መጥባሕቲ ዝገበራ ንቡር ክሓርሳ ይኽእላ ማለት ኣይኮነን፣ ግን ክቕፅላ ይኽእላ እየን ብንቡር ሕርሲ። ብዙሕ ግዜ እውን ትዕወት ኢኻ። ክልተን ልዕሊኡ እንድሕር ኮይኑ ግን መጥባሕቲ እቲ ውሑስ ዝኾነ ኣገባብ እዩ። ቅድሚ ሕጂ መቕዳድ ናይ ማህፀን ዘጋጠመን፣ ማህፀን ብተፈላለየ ክቕደድ ይኽእል እዩ። ዕጉት ሕርሲ ካብቶም ቀንዲ ጠንቅታት ናይ ኣቐዲምና ክንጠቕሶ ዝፀናሕና ናይ መቕዳድ እዩ። ቅድሚ ሕጂ መጥባሕቲ ገይራ ነይራ እንተኾይና እሞ ዕጉት ሕርሲ እንድሕር ኣጋጢማ እቲ ማህፀን ንክቕደድ ዘለዎ ተኽእሎ ዝለዓለ እዩ። ስለዚ ቅድሚ ባዕልኻ ቀዲድካ መጥባሕቲ ጌርካ ቆልዓ ተውፅኦ፣ ባዕሉ እንድሕር ተቐዲዱ ፀኒሑ ማህፀን ግን ኣብቲ ዝመፅእ ዘሎ ሕርሲ ናይ መቕዳድ ዘለዎ ተኽእሎ ዝለዓለ እዩ። ድኹም ስለ ዝኾነ ብዝተፈላለየ ምኽንያት እዩ ተቐዲዱ ዘሎ እቲ ማህፀን። ስለዚ ቅድሚ ሕጂ እንድሕር ደኣ ተቐዲዱ ማህፀን ባዕሉ ኣብ ግዜ ሕርሲ ድሕሪኡ ብመጥባሕቲ ክትሓርስ ክትክእል ኣለዋ። ንመቕዳድ ንምክልኻል ካልኣይ ግዜ ማለት እዩ። ማህፀን ቅድሚ ሕጂ ካብ ወሊድ ወፃኢ መጥባሕቲ ምስ ዝካየደሉ። ብካልእ ጠንቅታት ማለት እዩ። ስላይድ ነምበር 10 ደላ ክንሪኣ፣ ማህፀን ነዚኣ ትመስል። እቲ ላዕለዋይ ክፋል ኣለዎ፣ ማእከላይ ክፋል ኣለዎ፣ ታሕተዋይ ክፋል ኣለዎ ኢልና ኢና ንከፋፍሎ። ስለዚ እዛ ንትኹል መጥባሕቲ ተገይራ ዘላ፣ ሕንፀት ተገይራ ዘላ ቆልዓ ንትኹል ቀዲድካ ምስ ተውፅኦ እዩ። ካልእ ዓይነት መጥባሕቲ ከም በዓል መንገኛ ንብሎም ኣብዚ ከባቢ እዚ ዝነበሩ እንድሕር ብመጥባሕቲ ተኣልዮም እቲ መናድቕ ናይ ማህፀን ደኺሙ ኣሎ። ስለዚ ኣብ ግዜ ምጭባጥ ዝኾነ ተፃዋርነት የብሉን። ስለዚ ነዛ ኣደ እዚኣ ድሕሪኡ ጥንሲ ረኺባ ኣብ ወሊድ በፂሓ ንቡር እንድሕር ፈቲና ተፃዋርነት ስለ ዘይብሉ ብቐሊሉ እዩ ክቕደድ ዝኽእል እዚ መንደቕ ናይ ማህፀን እዚ። ኣፍ ማህፀን ሙሉእ ብሙሉእ ብመዳሕንቲ ምስ ዝሽፈን፣ ስለዚ እቲ ቆልዓ ክወፃሉ ዝድለ ዘሎ ቦታ ናይ ማህፀን ወይ ታሕተዋይ ክፋል ናይ ማህፀን እንድሕር ደኣ መዳሕንቲ ሸፊንዎ ብፍፁም ቆልዓ ክሓልፍ ኣይክእልን እዩ። መዳሕንቲ ኣቐዲሙ ክፍለ ስለ ዝኾነ ሞት ናይ ዕሸልን ናይ ኣደን እውን ከጋጥም ስለ ዝኽእል ከምዚ ክትፍትን ኣይትኽእልን። ቅድሚ ሕጂ እውን ኣብቲ ከምቲ ኣቐዲመ ክጠቕሶ ዝፀናሕኩ መጥባሕቲ ከብዲ ይኽፈት፣ ከብዲ ምስ ተኸፈተ ካልኣይ ዝኽፈት ማህፀን ኣሎ። ስለዚ ክተውፅኦ ከለኻ ኣብዛ ኣቐዲምና ኣምፂእናያ ዝነበርና ስእሊ ከብዲ ከፊትካ ምስ ኣተኻ እዚኣ እታ ማህፀን እያ፣ ቆልዓ ኣብ ውሽጢ ኣሎ። ስለዚ ክተውፅኦ እንድሕር ኮንካ በዛ D ዘላ ወይ በዛ E ዘላ ክተውፅኦ እቲ ውሑስ ኣገባብ እዩ። ኣብቲ ታሕተዋይ ክፋል ተጌርካዮ እቲ ቀዳድ ኣብ ዝመፅእ ዘሎ ብንቡር ናይ ምቕፃል ዘለዋ ተኽእሎ ዝለዓለ እዩ። ኣብዛ C ዘላ እንድሕር ደኣ ብኡ ከፊትካ ኣውፂእካዮ ቆልዓ እቲ መንደቕ ናይቲ ማህፀን ኣፀቢቕካ ኣድኪምካዮ ስለ ዘለኻ ኣብ ዝመፅእ ዘሎ ሕርሲ ብግቡእ ወረቐተን ስለ ዝወሃበን ከምዚ ዓይነት ኣገባብ ሕርሲ ዘካይዳ ብንቡር ክፍትና ኣይክእላን እየን። ብንቡር ምስ ዝፍትና እቲ ክመፅእ ዝኽእል ሳዕቤናት ብዙሕ ክኸውን ማለት እዩ። እዚአንን ካልኦት እውን ክህልዋ ክእላ ካብ ኣደ ናብ ኣደ ስለ ዝፈላለ እቲ ምኽንያት ናይ መጥባሕቲ ማለት እዩ። ሓንቲ ብመጥባሕቲ ዝተገላገለት ኣደ እንታይ ዓይነት ሕልኽላኻት ናይ ጥዕና የጋጥማ? ከም ሳዕቤን ናይቲ መጥባሕትስ እንታይ ጥዕናዊ ፀገማት ወይ እውን ውፅኢታት ናይቲ መጥባሕቲ እንታይ እዩ ዝኸውን? ኣቐዲምና ከም ዝበልናዮ እቲ ዕላማ ናይ ካብ ጥንሲ ጀሚርካ ስጋብ ሕርሲ ዘሎ ጥዕይቲ ኣደን ዕሸልን ንምርካብ እዩ። ሕጂ እቲ ንቡር መስርሕ ናይ ሕርሲ እውን እቲ ንቡር ኣገባብ ንብሎ ናቱ ፀገማት ኣለዎ። ከምኡ ስለ ዝኾነ ኢና ኣቐዲምና ጥንሲ እንድሕር ደየድሊ ኮይኑ ፕሮግራም እንተዘይተገይሩሉ ጥንሲ ተተኸላኸልካዮ እቲ ዝበለፀ ክንብል ፀኒሕና። ስለዚ እዚ ዝጠቕሶ ከም ሓልክታት ዘሎ ኣብቲ ኣድላይ ዝኾነሉ ግዜ ናይ መጥባሕቲ ክዕንቅፈና የብሉን ወይ ኣሉታዊ ዝኾነ ስምዒታት ክፈጥር የብሉን። ስለዚ ውሑድ ሚእታዊት የጋጥም እዩ። ኣብ ዘጋጥመሉ፣ ዓብዪ ጸገም ዘጋጥመሉ ግዜ እውን ኣሎ። እዚ እንታይ ንክብለና ኢና ክንጠቕሶ ሕጂ ሚካኤለ፣ ኣቐዲምካ በቲ ንቡር መስርሕ ዝበለጸ ምዃኑ ንምግላጽ እዩ። እንተዘይኮይኑ መጥባሕቲ እውን ናይ ህይወት መድሕን ኣብ ዝኾነሉ ግዜ ብዙሕ ግዜ ስለ ዝኾነ ከም ውሑስ ኣማራጺ ምዃኑ ክፍለጥ ክኽእል ኣለዎ። ዘለዉ ጸገማት ግን መድመይቲ ከጋጥም ይኽእል እዩ። እቲ ንቡር ሕርሲ ዝወሓደ መድመይቲ፣ ዝወሓደ ሓልክታት ኣለዎ። ስለዚ ከብዲ ትኸፍት ኣለኻ፣ ማህፀን ትኸፍቶ ኣለኻ፣ ንመድመይቲ ዝተቐልዐ እዩ። ዝበዝሐ መድመይቲ ዘሎ ኣብ መጥባሕቲ ሕርሲ ምስ ዝካየድ እዩ። ሳዕቤናት ናይ መደንዘዚ። ስለዚ ሓንቲ ከም ዝኾነ ዓይነት መጥባሕቲ መደንዘዚ እያ ትወስድ። እቲ መደንዘዚ እውን ናቱ ጸገማት ኣለዎ። ስለዚ ካብ ቀሊል ስጋብ ኣብ ውሑድ ዘይኮነ ኣጋጣሚታት እውን ዓብዪ ጸገማት ካብ ስጋብ ሞት ከስዕብ ዝኽእል ጸገማት ኣለዎ፣ ብውሑድ ኣይኹን። ስለዚ እዚ ነቲ ኣገዳሲ ዝኾነ ናይ መጥባሕቲ ናይ ሕርሲ ኣይክልክለናን እዩ። እዚ ክፍለጥ ክኽእል ኣለዎ ማለት እየ። መጉዳእቲ ፍሕኛን መዓናጡን። ፍሕኛን፣ ስላይድ ናምበር 4 ሚካኤል፣ ሶሪ። ማህፀን ብቕድሚኣ ፍሕኛ ኣሎ፣ ብድሕሪኣ ባጡቕ ኣሎ ወይ ሬክተም ንብሎ በቲ ሕክምናዊ ኣጸዋውዓ። ስለዚ እዛ ማህፀን ኣብ መንጎ ስለ ዘላ ነዛ ማህፀን እዚኣ ክትከፍት ኢልካ ኣብ ትገብሮ መጥባሕቲ ፍሕኛ ክትንከፍ ይኽእል እዩ፣ ባጡቕ እውን ክትንከፍ ይኽእል እዩ። ካልኦት ስትራክቸርስ ከም ናይ ሽንቲ ቱቦታት እውን ክትትንክፍ ትኽእል ኢኻ። እዚ ከም ጎድናዊ ሳዕቤን ክጥቀስ ጽቡቕ እዩ። ረኽስታት እውን እቲ ጽሩይ ዝኾነ ናይ ኣካላትና ከብዲ ከፊትካ ማህፀን ትኸፍት ስለ ዘለኻ ዝለዓለ ረኽሲ ናይ ምግጣም ተኽእሎ እውን ኣሎ። ምርጋእ ደምን ምዕጋት ሰራውር ደምን ኢልና ጠቒስናዮ ዘለና፣ DVT ንብሎ በቲ ነክሳይ ኣብ ሰራውር ደም ዝበዝሕ ግዜ ኣብ እግሪ ዘጋጥም ምዕጻው ናይ ሰራውር ደም እዩ። እዚ ኸዓ ዝበዝሐ ካብ ከምዚ ዓይነት ዘጋጥም ዝበዝሕ ብናይ ሕርሲ እዩ። ካብኡ ናብኡ ኸዓ ብመጥባሕቲ ዝገበራ ኣዴታት ዝለዓለ። እዚ ኸዓ እቲ ዝተዓገተ ሱር ደም ካብኡ ዝነቐለ ዓብዪ ናይ ጥዕና ጸገም ከጋጥም እውን ከምጽእ ይኽእል እዩ። ቃንዛ፣ ቃንዛ እውን ቀሊል ነገር ኣይኮነን። መጥባሕቲ ምስ ገበርካ ብመደንዘዚ ምስ ተገብረ ድሕሪኡ ዘሎ ቃንዛ ቀሊል ነገር ኣይኮነን። ቀሊል ግምት ዝወሃቦ ንውሕ ዝበለ ኣብ ሆስፒታል ምጽናሕ ንባዕሉ ካብ ስራሕኻ፣ ካብ ናብራኻ፣ ካብ መነባብሮኻ ምስንኻል ወላ ውሑዳት መዓልታት ይኹን እምበር ቀሊል ኣይኮነን። ናይ ኩሉ ደሚርካ ክትሪኦ ከለኻ እቲ ክሳይ ኢኮኖሚያዊ ሃስያ ካብ ስራሕ እንድሕር ደኣ ተሰናኺላ ኣፍራይት ዝኾነት ጓል ኣንስተይቲ ቁጠባዊ ጸገም እውን ኣለዎ። እዚኦም ካብቶም ቀንዲ ኢልና ክንጠቕሶም ኢና ምስ ካልኦት። እዚ ቅጽበታዊ ድሕሪ እቲ መጥባሕቲ ዘጋጥም ሃልክታት እዩ። ኣብ ዝተናውሐ ኸ? ሕጂ እውን ደጊመ ክነግራ ዝደሊ፣ እዚ ዝተፈላለየ ሓልክታት ክንጠቕሶ ከለና ነቲ ኣገዳስነት ናይቲ መጥባሕቲ ሕርሲ ሕማቕ ስእሊ ክህበና ከም ዘይብሉ ክጠቅስ እደሊ። ቅድሚ ምዃነ በሰላታት ካብቶም ቀንዲ በሰላ መጥባሕቲ ተገይሩ ኣደ ብሰላም ተገላጊላ ገዛ ምስ ከደት በሰላታት ከምቲ ዝረኣናዮ ኣብቲ ስእሊ ማህፀን ኣብ መንጎ ፍሕኛ ብቕድሚት ባጡቕ ብድሕሪት ኣሎ፣ መዓናጡ እውን ኣብ ከባቢ ኣሎ። ስለዚ ድሕሪ መጥባሕቲ ምልጋብ ናይዞም ኣካላት እዚኦም ከጋጥም ይኽእል እዩ። ስለዚ በሰላ ልክዕ ከም ኣብ ላዕለዋይ ክፋል ናይ ቆርበትና ዝኾነ መጉዳእቲ ምስ ዘጋጥመና በሰላ ምጭብባጥ ንርኢ፣ ኣብኡ እውን በሰላ ክጋጥም ይኽእል እዩ። እንታይ ጸገማት ኣለዎ እቲ በሰላ ዳሕራይ ክንሪኦ ኢና። ዘይንቡር ኣቀማምጣ መድሓንቲ እውን ከጋጥም ይኽእል እዩ። እቲ በሰላ ዝገበርካዮ ኣብ ማህፀን ቀዲድካ ቆልዓ ክተውፅእ መዳሕንቲ ኣብቲ ዝመፅእ ዘሎ ጥንሲ ኣብ ዘይንቡር ቦትኡ ንኽትከል ወይ ንኽድኮን ምኽንያት እውን ይኸውን እዩ። መዳሕንቲ ኣብ ዘይንቡር ቦትኡ እንተተደኪኑ ከዓ ከምቲ ቀዲምና ክንፀንሖ ዝፀናሕና ጠንቂ ናይ መድመይቲ ክኸውን ይኽእል እዩ ኣብቲ ዝመፅእ ጥንስን ሕርስን። ምዕጋት ቱቦታት ናይ ማህፀን ብበሰላ ኣብ ፍርያምነት ብዙሕ ዝተጋነነ ዘይኮነ ጽልዋ እውን የጋጥም። በሰላ እንድሕር ገይረን እተን ቱቦታት ዘርኢ ናይ ጓል ኣንስተይትን ዘርኢ ናይ ወዲ ተባዕታይን ዘራኽባ ኣብ ፍርያውነት ውሑድ ዝበለ ብዙሕ ዝጋነን ዘይኮነ ጸገማት እውን ኣለዎ እዩ። ምድራት ቁጽሪ ውላድ። ስለዚ መጥባሕቲ እንዳበዝሐ ክኸይድ ከሎ እቲ ጸገማት እንዳበዝሐ ስለ ዝመጽእ ከም ድላይካ ቁጽሪ ቆልዑ ንክትወልድ እውን ቁሩብ ደረት ትገብር እዩ። ብዝተፈላለየ ምኽንያት መጥባሕቲ ኣብ ዝግበረሉ ግዜ ኣጸጋሚ ከዓ ይኸውን። በሰላታት ኣለዉ ክንብሎ ጸኒሕና። እዚ በሰላ እዚ ብድሕሪኡ ንዝካየድ ዝተፈላለየ ናይ ውላድ መጥባሕቲ ክትገብር ትኽእል ትኸውን፣ ኣጸጋሚ ይኸውን። ሓንሳብ ሓንሳብ ኣዝዩ ብርቱዕ ዝኾነሉ ኣጋጣሚታት ኣሎ። ብኻልእ ዓይነት ምኽንያት እውን ኣብ ጎሎ ኣቲኻ መጥባሕቲ ኣብ ትገብረሉ ግዜ፣ እዚ በሰላ እዚ ንምሕላፍ ኣዝዩ ኣጸጋሚ ይኸውን። ብብዝሒ በሰላታት እንተሎ ኸዓ እቲ ዝኸፍአ ሳዕቤኑ ማህፀን ናይ ምቕዳድ ማለት እዩ። ኣብቲ ዝመጽእ ዝስዕብ ጥንስን ሕርስን ስጋብ ማህፀን ተቐዲዱ መድመይቲ ኣስዒቡ ህይወት እውን ክወስድ ይኽእል እዩ። ስለዚ መጥባሕቲ ክግበር ከሎ ኣዝዩ ንዘድልዮ ተኣሚንሉ ክኸውን ከም ዘለዎ ንምንጋር ጥራይ እምበር፣ ጽቡቕ። እዚ ክድር እንደተና የብሉን። ተረዲእካ። ኣገዳሲ። ምናልባት ብመጥባሕቲ ብዙሕ ህይወት ድሒኑ እዩ። ኣገዳስነት መጥባሕቲ ኣብ እዋን ሕርሲ ኣገዳስነት የብሉን ንምባል እውን ኣይኮነን። እቲ ዕላማ ግን እቲ ክጋጥም ዝኽእል ሳሕቲ ጽልዋታት ወይ እውን ሓልክታት ንምብራህ እዩ። ተኸታተልትና እውን ብኸምዚ ክርድእዎ ኢና ንሓትት። ክቡራት ተዓዘብትና፣ መደብና ጌና ቀጻሊ እዩ ዘሎ። ከምዚ ክጥቀስ ዝጸንሐ ኣብ እዋን ሕርሲ ዘጋጥም መጥባሕቲ ስለምንታይ፣ ንመን ዝብል ኣርእስታት ኢና ኣልዒልና ዘለና። ጎኒ ጎኒ ናይዚ ነካይዶ ዘለና ቃለ መጠየቕ ድማ ኣብቲ ኣርእስቲ ዘለኩም ሕቶታት ንኽተቕርቡ ካብ ሕጂ ኣትሒዝና ዕድል ክንከፍት ኢና። ቁጽሪ ቴሌፎናትና ደጊመ ንምሕባር 12 24 54 ወይ ድማ 12 24 74 እዩ። ደጊመ ክሕብር 12 24 54 ወይ ድማ 12 24 74 ናብ ስቱድዮ ዶክተራት ኣብ ስቱድዮ ብምድዋል ንዶክተር ኣብርሃም ክትረኽብዎ ትኽእሉ ኢኹም። ድሕሪ እዚ ሓጻር መሰጋገሪ ክንምለስ ኢና። ተመሊስናኩም ኣለና ክቡራት ተዓዘብትና። ዛዕባና ኣብ እዋን ሕርሲ ዘጋጥም መጥባሕቲ ዝብል እዩ። ምሳና ድማ ዶክተር ኣብርሃም ኣማኑኤል፣ ሓኪም ጥንስን ሕርስን ኣብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ኣብ ናይ ጥንስን ሕርስን ኣብ ትምህርቲ ዘሎ እዩ። ዶክተር፣ ጌና ክንቅጽል ኢና መደብና። እስከ መጥባሕቲ ክግበርን ከይግበርን፣ መጥባሕቲ ክጥባሕን ከይጥባሕን መን እዩ ዘፍቅድ፣ መን ወይ ከዓ መን እዩ ዝውስን ወይ ከዓ መን እዩ ዝሓሪ? ከምቲ ኩሉ ዓይነት ሕክምና፣ ንጉስ ናይ ነብሱ እቲ ተሓካሚ እዩ። ስለዚ መጥባሕቲ ክግበርን ኣይክግበርን ውሳነ ዝህብ እታ ኣደ ባዕላ እያ። ኣብ ናይ ሕርሲ ክትመጽእ ከለኻ ኢንፎርምድ ኮንሰንት ንብሎ እንታይ ማለት እዩ? ብዛዕባ እቲ መጥባሕቲ ምሉእ ሓበሬታ ክትረክብ ኣደ መሰላ እዩ። መጥባሕቲ ተዘይተገይሩ ትኽእል ብግልፂ ክትነገር መሰል ናይታ ኣደ እዩ። ስለዚ ሓንቲ ኣደ ኣገባብ ሕርሲ ናይ ምምራፅ መሰል ናታ እዩ። ካልእ የለን። ንቡር እየ ዝሓርስ ኢላ ንቡር እያ ትሓርስ። ስለዚ እቲ ሙሉእ ሙሉእ መሰል ናይታ ኣደ እዩ። ኩነታት ናይ ጥንሳን ናይ ሕርሳን ናይ ምፍላጥ መሰል እውን ኣለዋ። ቆልዓ ከመይ ኣሎ፣ እሳ ከመይ ኣላ፣ እንታይ ዓይነት ኣገባብ ሕርሲ እዩ ዝበለፀ ንዓኣ ናይ ምፍላጥ እውን መሰላ እዩ። ሓደጋታትን ጎድናዊ ሳዕቤናትን መጥባሕትን መስርሓቱን ከምቲ ኣቐዲምና ክንጠቕሶ ዝጸናሕና፣ እዚ ከምዚ ዓይነት ጸገማት ከም ዘለዎ ኣደ ክትሕብር መሰል ኣለዋ ማለት እዩ። መጥባሕቲ እንተዘይገይራ ኸ እንታይ ዓይነት ጸገማት እዩ ክመጻ ዝኽእል እውን ነዛ ኣደ እዚኣ ትሕብራ። ኣብ መወዳእታ ሓኪም ኩሉ ሓበሬታ ናይዚ መስርሕ እዚ ምስ ነገራ እታ ኣደ እያ ውሳነ ትህብ። ኣብ መወዳእታ ፍሉይ ዝኾነ ኣጋጣሚታት ኣሎ ሓኪም ክውስነሉ ዝግደድ። እዚ ከዓ ብምኽንያት ሃንደበታዊ ሕማም ወይ ኢመርጀንሲ ኣደ ፍቓድ ክትህበካ ኣብ ዘይትኽእለሉ ደረጃ ሃለዋት ኣጥፊኣ እውን ክትመጽእ ትኽእል እያ ኣደ። ስለዚ እቲ ፍቓድ ናይ መጥባሕቲ ክትህበካ ስለ ዘይትኽእል ነቲ ኣሰኒዋ ዝመጸ ቤተሰብ፣ በዓል ቤታ ክኸውን ይኽእል ካልእ ሰብ ሓቢርካ መጥባሕቲ ክትገብር ትኽእል ኢኻ። ኣብ ግዜ መጥባሕቲ ንጥዕና ኣደ ሓደገኛ ዝኾነ ኩነታት ምስ ዘጋጥም መጥባሕቲ ተጀሚሩ ኣብ መንጎ መጥባሕቲ ከምቲ ኣቐዲምና ክንብሎ ዝጸናሕና ኣጸጋሚ ዝኾነ ዓይነት መጥባሕቲ ምስ ዘጋጥመካ እሞ ክትወስዶ ዘለካ ስጉምቲ እንድሕር ኣሎ ኮይኑ እቲ ሓኪም ስጉምቲ ክወስድ እዩ። ሓደ ካብቲ ብተደጋጋሚ ዘጋጥም ምእላይ ናይ ማህፀን እዩ። ስለዚ መጥባሕቲ ምስ ጀመርካ ብፍላይ ኣብቲ ኢመርጀንሲ ኣቐዲምና ዘለና ኢመርጀንሲ ሓንቲ ኣደ መፅያ እታ ማህፀን ሙሉእ ብሙሉእ ተቐዲዳ ክትፀንሕ ትኽእል እያ። ከተዕርየላ ወይ ክትፀግነላ ኣብ ዘይትኽእል ደረጃ እንድሕር ዳ በፂሓ ወይ ድማ ኣዕሪኻ ፀጊንካ እውን ማህፀን ገዲፍካያ ንረኽስን ንመድመይትን ተቃልዕያ ኢልካ ምስ ሓስብ ነዛ ኣደ እዚኣ ማህፀን እንተተሪፋ ንዓ ሓደጋ እያ ኣብ ትብለሉ ግዜ ማህፀን ክትኣልያ ትኽእል ኢኻ። እዚ ነቲ ሓኪም ክግደፍ ኣብቲ ውሳነ። ሓንሳብ ሓንሳብ እውን መጥባሕቲ ብግቡእ ተኻይዱ ቱቦታት ናይ ዘርኢ መተሓላለፊ ንዓፅወሉ ኣጋጣሚታት ኣሎ። ምክንያቱ እንድሕር ደኣ መጀመርያ ክትኣትው ከለኻ መጥባሕቲ፣ መጥባሕቲ ንዓኻ ከምቲ ደሓን ዝኾነ ደረጃ ክመስለካ ይኽእል። ምስ ኣተኻ ፅባሕ ንግሆ እንተጠኒሳ እዛ ኣደ እዚኣ ወይ ኣብ ሕርሲ እንድሕር ደኣ በፂሓ ዓብዪ ፀገም ክመፃ ስለ ዝኽእል እዘን ቱቦታት እዚአን እንተዓፀናየን ይሓይሽ ኣብ ትብለሉ ግዜ ክትዓፅወን ትኽእል ኢኻ። ዘይሩ ዘይሩ ንጥዕና ናይታ ኣደ ስለ ዝኾነ ብዙሕ ዘዛርብን ዘፀግምን ዓይነት መስርሕ እውን ኣይኮነን። ንምለሳ ኢና እዛ ርእስቲ ዶክተር ተመሊስና። ቴሌፎን ኣላትና። ሃሎ፣ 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 ናብ ዶክተራት ኣብ ስቱድዮ። ሃሎ። ሄሎ። ይሰምዓኪ ኣለኹ። ዘለኪ ሕቶ ከተቕርቢ ትኽእሊ ኢኺ። ዶክተራት ኣብ ስቱድዮ። ጽቡቕ ኣለኺ። ሄሎ። ቀጽሊ፣ ዘለካ ሕቶ ከተቕርቢ ትኽእሊ ኢኺ። ሄሎ። ሃሎ። ሄሎ። ንሰምዓኪ ኣለና ንሕና፣ ምናልባት ኣይትሰምዕናን ኣለኺ ማለት እዩ። ሄሎ። ኣይትሰምዓናን እያ ዘላ መስለኒ። ሃሎ። ሕራይ። ሕራይ። ሕጂ እዛ ሳይክሲ ብንቡር ክሓርስ ዘኽእሎ ኣለኒ ዶ? ናይ ጸበሎ ገለ ጸገም ወላ ሓንቲ የብለይን። መጀመርታ ምኽንያት ናይ መጥባሕቲ መግበሪ ከኣ መድሓንቲ ቅድሚ ቆልዓ ስለ ዝመጽእ ነይሩ። ኣብ ካልኣይ ከኣ ቀልጢፈ ስለ ዘበልኩ ኣብ ዝዓቢ ስለ ዝጸዓድኩ ኣብ ካልኣይ ከኣ መጥባሕቲ ገይሮምለይ። ሕጂ ብንቡር ክሓርስ ዘኽእሎ ኣለኒ ዶ የብለይን ክብሎ እየ ደልየ። የቐንየለይ። ሕራይ፣ የቐንየልና። ሃሎ፣ ሃሎ። ወፂኣ ኣላ፣ ደሓን ሕቶኣ ክትምልሰላ ትኽእል ኢኻ። ሕራይ፣ ጽብቕቲ ሕቶ እያ፣ ኣዘኻኺራትኒ እውን ብዙሕ። ኣብቲ ቀዳማይ ዝተገብረ መጥባሕቲ ምኽንያት ነይርዎ፣ መድሓንቲ ብቅድሚት ስለ ዝመጸ ቅኑዕ ውሳነ እዩ ተወሲኑ ማለት እዩ። ኣብ ካልኣይ እውን ዕድል ሂቦማ እዮም ብመሰረት ናታ መግለጺ። ስለዚ ብንቡር መስርሕ ሕርሲ ንክትከይድ ኣብ ካልኣይ ናይ ሕርሳ ዕድል ተዋሂባ እዩ። ኣብዚ ከዓ ሕርሲ ከምቲ ግቡእ ክቅጽል ስለ ዘይከኣለ ካልኣይ ግዜ መጥባሕቲ ተገይሩ። ስለዚ እታ ናይ ሳልሳይ ዕድል ሕርሲ ብንቡር ኣብቂዓ ኣላ ማለት እዩ። ስለዚ ዝኾነ ዓይነት ፈተነ ክትገብር የብላን። መዓስ እያ ግን መጥባሕቲ ክትገብር ዘለዋ? ኣብዚኣ ምስ ተበታ። ጽቡቕ። ዝበዝሕ ግዜ ሕርሲ ሙሉእ በቲ ናህና መግለጺ ካልኩሌት ንገብሮ ወይ ንቆጽሮ 40 ዊክስ ንብል ወይ ክበጽሕ ኣለዎ ሓደ ዕሸል። ዕሸል ሲ 40 ሰሙን ስጋብ 42 ሰሙን። ካብዚ 42 ሰሙን እንድሕር ደኣ ሓሊፉ ቆልዓ ግዚኡ ሓሊፉ ኢልና ካልእ ዓይነት ንገብሮ መስርሕ ናይ ሕርሲ ኣለዎ፣ ንሕርሲ ንመምጽእ ማለት እዩ። ስለዚ እንድሕር ደኣ ብተደጋጋሚ መጥባሕቲ ዝገብራ ኣዴታት ግን ከምተን ንቡር ትጽበየን ዓይነት ኣዴታት ኣይኮነን። ስለዚ እቲ ማህፀን በሰላታት ኣለዎ፣ ቀልጢፉ ናይ ምቕዳድ ተኽእሎ ኣለዎ። ዋላ እውን ሕርሲ ከይጀመረ ተቐዲዱ ዝጸንሐን ኣጋጣሚታት ኣሎ፣ ሕርሲ ከይጀመረ። ስለዚ ክልተ ግዜ መጥባሕቲ ዝገበረት ኣደ ቀጻሊ ምክትትል ክትገብር ክትክእል ኣለዋ። ኣብቲ ኣቐዲማ ተሓመረታ ክንክን ቅድሚ ሕርሲ እያ። ስለዚ መዓስ እያ መጥባሕቲ ትገብር ንዝብል ኣደ ከምተን ካልኦት ኣዴታት 38 ሰሙን ይብጻሕ፣ 39 ሰሙን ይብጻሕ ወይ 40 ሰሙን ይብጻሕ እንዳበልካ ትጽበየ ነገር ኣይኮነን። ብፍላይ እቲ ዝነበረ መጥባሕቲ እንታይ ይመስል ሕጂ ክትፈልጦ ኣይትኽእልን ኢኻ። እዚኣ ግን ምስ ሕክምና ጥቡቕ ዝኾነ ርክብ ክትምስርት እሞ ኣበየናይ ግዜ እያ እቲ መጥባሕቲ ትገብር ካብቲ ንቡር ቅድም ኢሉ ኢና ንሕና ነዚአን ከምዚ ዓይነት መጥባሕቲ። ስለዚ ግን እታ ንቡር ትበሃል መስርሕ ናይ ሕርሲ ግን ተወዲኣ ኣላ ማለት እዩ። ካብተን ብመጥባሕቲ ክሓርሳ ኣለወን ዝበልናዮ ናይ ግድን እያ እዚኣ። ሓራይ ዶክተር፣ ቴሌፎን ኣላትና። ሃሎ። ሃሎ። ሰላም። ዶክተር ኣሰብ ስቱድዮ። ጽቡቕ ኣለኺ? ማዮማ ነይረኒ፣ ብኦፕሬሽን ኣውፅኤዮ ነይረ። ኣያ። ቀዳማይ መጀመርያ እቲ ቆልዓ። ሓራይ። እዚ ጠኒሰ ዘለኹ ናይ 8 ወርሒ ናይ 32 ኮይኑ ኣሎ። እዚ ግድን ድየ ብኦፕሬሽን ሕጂ ኸ ክሓርስ? ኣለካ ስጋብ ክንደይ ሕቶ ቆልዓ ተወሳኺ? ሕቶ። ክወልድ ይኽእል? ቆልዓ ኣለኪ ካብ መስለኒ። መወዳእታ ድየ ብኦፕሬሽን ክወልድ ዋላ እንታይ? ቆልዓ ኣለኪ ካልኣይ ከኣ 32 ሰሙናት እንደ ገይረ ዘለኹ። ሕጂ ኣብ መንጎ ሕርሲ እንድሕር መፂእኒሲ እንታይ ክገብር ይኽእል ኣነ? ቆልዓ ኣለኪ መስለኒ፣ ዘይተጋገየ። ኣለኪ ድዩ ቆልዓ? ኖ፣ ኖ፣ መጀመርያ እዩ። እቲ መጀመርያስ ተኣልዩ እዩ ማለት እዩ? ኖ፣ ኖ፣ በቃ፣ እወ፣ ውላድ ኣይነበረንን፣ ማዮማ ነይሩኒስ ክልክለኒ ነይሩ ንውላድ። ኣሃ፣ ኣራይ። ሕጂ እየ ዝጅምር ዘለኹ። ሕጂ ጅምር ኣለኹ እሞ መጥባሕቲ ድዩ ዘድልየኒ? እዚአን ካብተን ኣቐዲምና ኣብታ ጽሑፍ ዝነገርናየን ሓደ ብሓደ ዳርጋ ባዕለን መጺአን እተን ከም ምኽንያት ኢልና ዘምጻናየን። ኣብ መጥባሕቲ። ክልተ መጥባሕትን ልዕሊኡን ዝገበራ ኣይፍትናን እየን። መንገኛ ዝበልናዮ እዚ ማዮማ ኢላ ክትገልጾ ጸንሐት እያ። እቲ መንደቕ ናይቲ ማህፀን ተዳኺሙ እዩ። ስለዚ ከምተን ካልኦት ኣዴታት ትድንጉ እውን ኣይኮነትን። ቀልጢፋ 37 ሰሙን፣ 36 ሰሙን እውን ዝግበረሉ ስለ ዘሎ፣ ብመጥባሕቲ። 32 ሰሙን ገይራ ኣላ። ኣብ ቀረባ ግዜ እቲ ፕላን ናይቲ ሕርሲ ክበረ ብፍጹም ብንቡር ክትፍትን እውን የብላን። ክልተ ሃስያ ኣለዋ እዛ ጓል ኣንስተይቲ እዚኣ። ናይ ውላድ ጸገም ነይርዋ እዩ ብሰንኪ እዚ ማዮማ። ጥረ እዚ። ጥረ። ስለዚ ክልተ ምኽንያታት ኣለዋ። ናይ ውላድ ጸገም ዝነበራ ብዙሕ ዝተጸበየት እያ። እንደገና ብመሰረቱ እውን እቲ ማህፀን ተዳኺሙ ስለ ዝኾነ በቲ መጥባሕቲ ብዙሕ ኣይጻወርን እዩ። ስለዚ ኣብዚ ኮይንካ ኩሉ ነገር ካብ ሕጂ ትወስን 32 ገይራ ኣላ? 32 ሰሙን እንድሕር ደኣ በጺሓ፣ እዚኣ ኣብቲ ንሕና ንሰርሓሉ ኦሮታ ዝበለጸ ቦታ ኮይኑ ይስምዓኒ። ስለዚ ክትመጽእ ትኽእል እያ። ጽቡቕ። ቀልጢፉ ፕላን ክግበር ኣለዎ። ከምተን ካልኦት ኣዴታት ትጽበ ዓይነት ጽቡቕ። ኣደ እውን ኣይኮነትን። ሕጂ እውን ቴሌፎን ኣላትና ዶክተር። ሃሎ? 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 ሄሎ። ሰላም። ስምዒተን ጸገታ ሚካኤለ? እስከ ሕቶኺ እንታይ እያ? ኣነሲ ቦኳሪ ኢለካ፣ ቦኳሪ እንዲ ን7 ወርሕን ክልተ ሰሙንን ኣለኒ። ሕራይ። ሕጂ ኣብ ሕክምና ሓደ ሓደ ተራእየ ድማ ረኽስታት ጌርክለኺ ገለ ኢሎምኒ፣ እንታይ ተገበርኩ ይሕሸኒ? ማለት መድሃኒት ገለ ስለ ዘይትወስድ እንታይ ተገበርኩ ደኣ ይሕሸኒ ገለ ክሓቶ ደልየ ዶክተር ኣብርሃም። ዶክተር ሰምዓ ደኣ ሕቶ ኣለካ? ሰሚዐ ኣለኹ። በቃ ሕራይ የቐንየልና። ሰሚዕክሎ ዶክተር። ሕራይ። ካብቲ ኣርእስትና እኳ ቁሩብ ውፅእ ዝበለት እንድያ፣ ግን ቦኳርያ እቲ ግዜ ጌና እዩ ዘሎ ንሕርሲ፣ እቲ ጎሎ ኣይተፈተነን። ኣይተፈተነን ማለት ግን ኩለን ቦኳራት እውን ንቡር ክሓርሳ ይኽእላ እየን ማለት ኣይኮነን። ከይረኣኻ ክትዛረብ ኣይትኽእልን። ንኣብነት ኣብቲ ኣገባብ ናይ ሕርሲ እንድሕር መጺኻ፣ ከምቲ ቀዲመ ክብሎ ዝፈተንኩ፣ ዝኾነት ኣደ መጥባሕቲ ትገብር ትኽእል እያ። ስጋብ ኮምፕሊትሊ ሙሉእ ብሙሉእ ሓሪሳ ትፋኖ ውሕስቲ ትበሃል ኣደ የላን። እቲ ረኽስታት ብዙሕ ጸገማት ከምጽእ ይኽእል እዩ። ሓደ ካብኡ እቲ ናይ ማንታ ርእሲ ምቕዳድ ከምጽእ ይኽእል እዩ። ብውሑድ ኣጋጣሚታት ደኣ ይኹን እምበር፣ ካልእ ካልእ ጸገማት፣ ኣብ ዘይግዜኡ ቆልዓ ናይ ምውላድ ጸገማት እውን ከምጽእ ይኽእል እዩ። ረኽሲ ኣብ ግዜ ጥንሲ ግን ምስ ኣካላት ናይ ጓል ኣንስተይቲ ኣብ ግዜ ጥንሲ ድኽም ዝብለሉ ዘይንቡር ተርእዮታት ኣይኮነን። ርግጸኛ እየ፣ እቲ ፈኮስ ረኽስታት እንድሕር ኮይኑ፣ ሓዚ ሓዚ እውን ክፍውስዎ ክእሉ እዮም። እንድሕር ተሸጊራትሉ፣ እንድሕር ብተደጋጋሚ ምፍዋስ ኣብዩሎ ትብል ኮይና ግን፣ ናብቲ ሕክምና ናይ ማህፀን ኦሮታ እውን ክትመጽእ ብዙሕ ኣጸጋሚ ነገር ኣይኮነን። ኣብቲ መእተዊ ውሑስ ድሕነት ኣዴታት ንምርግጋጽ ኣረሓሒቕካ ምውላድ ጠቒስካዮ ነይርካ ከም ሓደ ዓንዲ ነጥቢ። ብፍላይ ኣብ ብመጥባሕቲ ዝሓርሳ ኣዴታት ኣብቲ ዳግማይ ግዜ ናይ ጥንሲ ክንደይ ክረሓሓቕ ኣለወን? እቲ ዝሓሸ ናይ ምርሕሓቕ ግዜ ዝበሃል ንዐን ክንደይ እዩ? ቅድሚ ምምላስካ ግን ቴሌፎን ኣላትና ክንቅበል ኢና። ሃሎ? ሓንሳብ ቴሌፎን ሒዘ ኣለኹ፣ ሓንሳብ። ሃሎ? ሰሚዕናኪ ኣለና። ሃሎ? ሃሎ? ሃሎ፣ ዶክተራት ኣብ ስቱድዮ። ሰምዓኪ ኣለና፣ ሕቶ ኣቕርቢ። ኣረ፣ እሺ፣ ኣነሲ በኹረይስ ብኦፕሬሽን ሓሪሰ። ሕራይ። ሕጂ ኣብ ካልኣየይሲ ብኦፕሬሽን ክሓርስ ግድን ድዩ ወላ እንታይ እዩ? ወረቐት ሂቦምኒ እዮም ብኦፕሬሽን ከም ዝሓርስ። ምኽንያት ናይ መጥባሕቲ እንታይ እያ ነይራ? ምኽንያት መጥባሕቲ መንገዲ ዋላ ሓንቲ ከም ጸገም ከም ዘይብለይ ተሓቢርኒ። ምኽንያት ናይ መጥባሕቲ፣ ንምንታይ መጥባሕቲ ተገይሩልኪ? እዋ፣ ጻዕሪ ነይርኒ። ኣብ ሕርሲ ተጻዒረ፣ 11 ሰዓት ተጻዒረ። እቲ ቆልዓ ብንቡር ክወጽእ ስለ ዘይከኣለ ብኦፕሬሽን ኢሎምኒ ሽዑ። ክንደይ ኪሎ ነይሩ? 3.5። ወረቐት ኣብ ኢድክላ? ሕጂ ወረቐት ሂቦምኒ። ወረቐት ኣብ ኢድክላ እታ ወረቐት? እወ። እንታይ ትብል ኣላ? ኣብታ ኢንዲኬሽን ትብል? እወ። ሳስ ኣይረኣኽዋን። ኣረ። ኣረ፣ የቐንየልና። ኣራይ፣ ቴሌፎን ኣላትና መስለኒ ካልእ ስቱድዮ። ሃሎ? ሃሎ? ሃሎ፣ ሃሎ? ወፂኣ ኣላ። ቀጽል ዶክተር። እታ ናይታ ጓል ክንጅምር እሞ፣ እወ። ናብታ ናተይ። ሓደ ግዜ መጥባሕቲ ገይራ ኣላ። ኩሉ ግዜ ከም ሞያውያን ናይ ጥዕና፣ ካብኡ ናብኡ ከዓ በዚ ኣልዒልናዮ ዘለና ኣብ ናይ ሕርስን ጥሕስን ንሳተፍ፣ ብፍላይ ኣብቲ ናይ ሕርሲ ከዓ መጥባሕቲ ንምንታይ ከም ዝገበረት ክንነግራ ንግደድ ኢና። መሰል ናይታ ጓል ኣንስተይቲ እውን ክንርስዖ የብልናን። ኩሉ ግዜ ኣዴታት እውን ንምንታይ መጥባሕቲ ከም ዝገበራ ብስርዓት ክፈልጣ ክኽእል ኣለወን። ኣብቲ ዝመጽእ ዘሎ ሕርሲ እውን ብምንታይ እየን ክሓርሳ ኣዝዩ፣ ኣዝዩ፣ ኣዝዩ ኣገዳሲ ዛዕባ እዩ። ምኽንያቱ ስጋብ ሕጂ ንምንታይ መጥባሕቲ ከም ዝገበረት እውን ንጹር ዝኾነ ስእሊ የብላን። ብምንታይ ከም ትሓርስ እውን ንጹር ዝኾነ ስእሊ የብላን። እንተዘይተጋግየ ካብቲ ዕጉት ሕርሲ ዝበልናዮ እዩ እቲ ምኽንያት ናታ። ዕጉት ሕርሲ ግን ንምንታይ? ሕጂ ኣብቲ ካልኣይ ግዜ ብመጥባሕቲ ድያ ክትሓርስ ወይ ብንቡር ኣገባብ እንታይ ኮይኑ እዩ ተዓጊቱ ቆልዓ? ሓንሳብ ሓንሳብ ጎሎ ብቑዕ ከሎ ወይ እኹል ዝኾነ ጎሎ ከሎ ቆልዓ እውን ማእከላይ ዝኾነ ሚዛን እዩ፣ ዝተጋነነ ሚዛን የብሉን። 3.5 ኪሎ እዩ። እኹል ቅርጸት ስለ ዘይነበራ ድዩ? ምኽንያቱ ቆልዓ በቲ ከም ቅርጸት ኢልና ንገልጾ ተደፊኡ ክወጽእ ክኽእል ኣለዎ። ወይ ካልእ ጸገማት ነቲ ሕርሲ ዝኽልክል ነይሩ፣ ኣብቲ ዝመጽእ ዘሎ ሕርሲ ክውገድ ይኽእል እዩ ኢልካ ትኣምነሉ ክኸውን ክኽእል ኣለዎ። ድሕር ናይ ጎሎ ጽብት ኢሎም እታ ወረቐት ዝጸሓፍዋ ጎሎ ጸቢብ እዩ። ምኽንያቱ እቲ ርእስን እቲ ጎሎን ኢኻ ንስኻ ማች ትገብሮ ወይ ተወዳድሮ። ስለዚ እቲ ጎሎ ነዚ ቆልዓ እዚ እንድሕር ደኣ ጸቢብ ነይሩ፣ ነዚ ዝመጽእ ዘሎ ቆልዓ እውን ጸቢብ ናይ ምዃን ተኽእሎ ዝለዓለ እዩ። እታ ዝበለጸት ኣገባብ እታ ወረቐታ ሒዛ ኣብ ከምዚ ናብቲ መጥባሕቲ ክህብ ዝኽእል ሆስፒታላት፣ ዕዳጋ ሓሙስ ኣሎ፣ ኦሮት ኣሎ፣ ኣብ ኣስመራ እንድሕር ደኣ ኮይና ማለት እዩ፣ መጺኣ ኣቐዲማ እያ ብምንታይ ክትሓርስ ከም ዘለዋ ክትፈልጥ ዘለዋ። ስለዚ ንቡር ሕርሲ ከተካይድ ተኽኢላ ፈጺሙ እውን ዘይፍቀዳ ናይ ምዃን ዘሎ ተኽእሎ። እዚ ግን ኣብቲ ግዜ ሕርሲ ኮንካን ወረቐትካ ሒዝካ ትመጽእ። ኣቐዲማ ሕርሲ ከይጀመረ ከሎ መጺኣ ኣገባብ ናይ ሕርሳ ክትፈልጥ ክትብል። ከምቲ ቀዲምና ዝበልና በቲ መጥባሕቲ በሰላታት ክህሉ ይኽእል እዩ፣ በቲ መጥባሕቲ ካልእ ጸገማት ክህሉ ይኽእል እዩ። ኣብ ግዜ ሕርሲ እንድሕር ደኣ መጺኣ ኣጸጋሚ ዝኾነ ኩነታት ከጋጥም ይኽእል እዩ። ናይ ዕሸል ጸገም ከጋጥም ይኽእል፣ ናይታ ኣደ ጸገም እውን ከጋጥም ይኽእል እዩ። ስለዚ እንተ ዝመጻ ዘለዋ ሕቶታት ጽቡቓት ነቲ ክሳይና ዝገልጻ እየን። ነቲ ርእሲ። ምናልባት ከምቲ ቀዲመ ሓተካ ዝነበርኩ ክንደይ ምርሕሓቕ ናይ ጥንሲ ወይ ናይ ሕርሲ ክህሉ ኣለዎ? እወ፣ ኣብ መንጎ መጥባሕትታት፣ መጥባሕቲ ምግባር በሰላ ትፈጥር ኣለኻ። በሰላ ኣብ ማህፀን እንተተገይሩ ዝበዝሕ ግዜ ኣዴታት ነቲ ብላዕሊ ዘሎ ኣብ ቆርበት ዘሎ በሰላ እየን ዘስተውዕላ። ዕብይ ተይሉ ከምዚ ዓብይ ጸገም ዘሎ ወይ ቅጥን ተይሉ ብዙሕ ጸገም ደይለ እሱ ይኮነን ግን ዘገድስ ኣብቲ ማህፀን ዘሎ በሰላ እዩ ንዓና ዘገድሰና። ኣብቲ ማህፀን እውን እንታይ ዓይነት በሰላ ኢኻ ጌርካ ዘለኻ? እንታይ ዓይነት በሰላ ጌርካ ኣለኻ? ከምቲ ኣቐዲምና ናብ ስእሊ ክንሪኦ ዝጸናሕና ብታሕቲ እንድሕር ደኣ ተገይሩ እቲ በሰላ ዝሓሸ እዩ። እንድሕር ማእከል እቲ ማህፀን ስጋብ ላዕሊ ተተንኪፉ ድማ እቲ ግዜ ትህባ በበይኑ እዩ። ብሓፈሻ ግን በሰላ ክድልድል እንድሕር ደኣ ኮይኑ ስጋብ 2 ዓመት ዝኾን ግዜ የድልዮ። እዚ ንምንታይ? ድሕሪ 2 ዓመት? ድሕሪ 2 ዓመት ናይ ጥንሲ ክትሕዝ ዘለዋ። ዓመትን ፈረቓን 2 ዓመት ካብኡ ንደሓር ዘሎ ጥንሲ ክትሕዝ ኣለዋ። ኣብዚ ክትሓርስ ኣለዋ ኣይኮናን ዝበልና። ኣብዚ ጥንሲ እንድሕር ደኣ ክትሕዝ ክኢላ እቲ ውጽኢቱ ዝበለጸ ይኸውን። በዚ ትድምድሞ ነገር። እዚኣ ቀንዲ እታ ስክፍታ ኣብ ምቕዳድ ናይ ማህፀን እዩ። ሓንቲ መጥባሕቲ ገይራ ካልኣይ ግዜ ብንቡር ከተፈትና ትደሊ ትኸውን። ግን ኣቐዲማ እዛ ኣደ እዚኣ እንድሕር ኣብ ፍርያምነት ናይ ኣዴታት ድሕሪ ሕርሲ ኣብ ዝተፈላለየ ግዜ እዩ ናብ ንቡር ዝምለስ። ኣብ ውሑድ መዓልታት ዝምለስ ኣሎ፣ ኣብ ውሑድ ኣዋርሕ ዝምለስ ኣሎ። ኣዋርሕ እውን ስጋብ ዓመት ዝጸንሕ እውን ክህሉ ይኽእል ኣብ ዝተፈላለየ። ስለዚ ስጋብ 2 ዓመት ከም ሓፈሻ እንተ ርኢናያ ነቲ ጥዕና ናይቲ ማህፀን ጽቡቕ ይኸውን፣ ንቡር ናይ ምግልጋል ተኽእሎኣ ዋላ እውን ብመጥባሕቲ ትገላገል ቆልዓ ስጋብ ዝድለ ደረጃ ናይ ምብጻሕ ተኽእሎ እውን ኣለዎ ማለት እዩ። ቴሌፎን ኣለና ዶክተር። ሃሎ። ሄሎ። ሰላም። ሰላም፣ ከመይ ውዒልኩም? ጽቡቕ፣ ዶክተራት ኣብ ስቱድዮ ደዊልኪ ኣለኺ፣ ቀጽሊ። ናይ ምድንጓይ ናይ ሕርሲ ጸገም ናቱ ወይን ከዓኒ ምስ መጥባሕቲ ዘለዎ ምትእስሳር። ምድንጓይ ናይ ሕርሲ ዘለዎ ጸገምን ምስ መጥባሕቲ ዘለዎ ምትእስሳርን። እወ። ዶክተር ርድእቲ ድያ? በታ ዘለታ ክንምልሳ ንኽእል ኢና። ናታ ግን ተወሳኺ ሕቶ ድሕረ ባይታ እንድሕር ክትነግረና ወይ ኣለዋ ኮይኑ ግን እሱ ምትእስሳር ኣለኪ ዶ ኮይኑስ ክሓተኪ እየ ዝደሊ። ሓረ። ኣረ። ምናልባት ናብ ሕቶኣ። እንተ ሕቶ ንጽርቲ እያ። እዋ። ምስ ናታ ድሕረ ባይታ ዝተኣሳሰር ተኾይኑ ዝያዳ ሓበሬታ ናትና መስለኒ። ሃሎ? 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 ሰላም? ሄሎ። ሰላም፣ ዶክተራት ኣብ ስቱድዮ? ደዊልኪ ኣለኺ? እተዊ፣ ኣብ መስመር ኣቲኺ ኣለኺ፣ ሕቶ ኣቕርቢ። ወፂኣትና ኣላ። ናብታ መልሲ ናታ ክንኣቱ እንድሕር ኮይና፣ እቲ ምድንጓይ ናይ ሕርስን ምስ መጥባሕትን እታ ቁጽሪ 1 ጠቒስናያ ዝነበርና ኣብተን ጠንቅታት ናይ ንምንታይ መጥባሕቲ፣ ኣዴታት መጥባሕቲ ይገብራ፣ ዕጉት ሕርሲ። ዕጉት ሕርሲ ማለት እቲ ሕርሲ ከምቲ ንቡር መስርሕ ኣይቀጸልን ማለት እዩ። ስለዚ ሕርሲ ጀሚሩ እዩ ኣብ ንብለሉ ሰዓት ጀሚርና ንጽበዮ ሰዓታት ኣሎ። ሰዓታት ጥራይ ዘይኮነስ ኩነታት ናይ ኣደን ኩነታት ናይ ናጽረን ከመይ ኣሎ እዩ ዘገድስ። ምድንጓይ ጥራይ ኣይኮነን። ሓንሳብ ሓንሳብ ዝበዝሕ ግዜ ኣብ ኣዴታት ዘይርድአን ወይ ምሳና እውን ሓንሳብ ሓንሳብ ኣብ ዘረባ ዘእትወና ዘረባ እኳ ዘይኮነ ከም ዲስካስ ንገብረሉ እንታይ እዩ እቲ ዘገድስ ደንጉይን ቀልጢፉን ጥራይ ዘይኮነ ኣደ ከመይ ኣላ፣ ቆልዓ ከመይ ኣሎ። ውሑድ ሰዓታት ኮይኑ እውን ኣብ ውሽጢ 1 ሰዓት ቆልዓ ዘይንቡር ምልክታት ከርእየካ ይኽእል እዩ። ሰዓት ከይገበረ ሕርሲ ጀሚሩ ሰዓት ከይገበረ ዘይንቡር ምልክታት ከርእየካ ይኽእል እዩ። እታ ኣደ እውን ኣብ ውሽጢ ፍርቂ ሰዓት ከምቲ ቀዲምና ልዑል ጸቕጢ ደም ካብቶም ምፍርፋር ዝገብሩ እዮም ክንብል ጸኒሕና። ዋላ ሕርሲ ምስ ጀመረ ምፍርፋር ክመጽእ ይኽእል እዩ። ስለዚ እቲ ሰዓት ዘይኮነ ዝያዳ ዘገድስ ወይ እቲ ምድንጓይ ዘይኮነ ኣደ ከመይ ኣላ፣ ዕሸል ከመይ ኣሎ ኢልና እተን ቀንዲ ንጥቀመለን እየን። ሰዓታት እውን ንጥቀመሉ ኢና። ጽቡቕ ሕርሲ እንዳኸደ ከሎ እተን ኩሉ ንሕርሲ ዘድሊ ኣገባብ ኣሎ ተማሊኡ ኣብ ንብለሉ ቀንዲ ከዓ እቲ ቅርጸት ኣሎ። እቲ ሕርሲ ግቡእ ተዘይቀጺሉ ናብ መጥባሕቲ ናይ ምኻድ ዘሎ ተኽእሎ ዝለዓለ እዩ። ቅድሚ ናብ መጥባሕቲ ምኻድና ግን እዚ ሕርሲ እንታይ ኮይኑ እዩ በቲ ግቡእ መስርሕ ዘይከደ ብስርዓት ክትፈልጦ ኢኻ ትፍትን ማለት እዩ። እዚ እውን ምስ ኣደ ትዘራረበሉ ኢኻ። ናይ ኩለን ኣዴታት ምኽንያት ሓደ ስለ ዘይኮነ ግን ኣብዚኣ ክትጠቕሳ ትኽእል ኣይኮነን ማለት እዩ። ንዝበዝሓ ኣዴታት ብተደጋጋሚ ዘልዕልኦ ሕቶታት መቸም ዳግማይ ዝግበር መጥባሕቲ እዩ። እስከ ምናልባት ዶክተር ዝያዳ ንምብራህ ዳግማይ ዝግበር መጥባሕቲ መዓስ ክግበር ይግባእ? እንታይ እንታይ ረቋሒታት ከ ኣብ ግምት ክኣትዉ ኣለዉ? ንምድጋም ዝኣክል ማለት እዩ። እታ ዘረባ ዝደጋግማ ዘለኹ ቆልዓ ክውለድ ተኾይኑ ክበስል ክኽእል ኣለዎ ወይ ድማ ኣብቲ እኹል ዝኾነ ግዜኡ ክበጽሕ ክኽእል ኣለዎ ማለት እዩ። ስለዚ ካብ ኣዲኡ ዝምገብ ቆልዓ ካብ ኣዲኡ ተመጊቡ ኣብቲ ዝድለ ደረጃ ናይ ዕብየት ምስ በጽሐ እዩ ክውለድ ዘለዎ። ስለዚ መጥባሕቲ ዝገበራ ኣዴታት ጥራይ ዘይኮናስ ኩለተን ኣዴታት ቆልዓ ኣብቲ ዝግባእ ደረጃ እንድሕር በጺሑ፣ ንሕና ሕጂ ብሰሙናት ንቆጽሮ፣ ካብ 37 ሰሙን ስጋብ 42 ሰሙን ዘሎ፣ እዚ እቲ ንቡር ዝበሃል ግዜ ናይ ሕርሲ ኢልና ኢና ንጠቕሶ። ካብ 42 እንድሕር ሓሊፉ ግዜ ይነውሕ ስለ ዘሎ፣ እዚ ቆልዓ እዚ ኣብ ሓደጋ እውን ክኣቱ ይኽእል እዩ። ምኽንያቱ መድሓንቲ ተዕርግ፣ ካልእ ካልእ ጸገማት እውን ስለ ዘጋጥሞ ቆልዓ ከሰኽል እዩ። ቅድሚ ሕጂ መጥባሕቲ ዝነበረ ኣደ ንኣብነት 42 ሰሙን እንድሕር ደኣ ሓሊፎ መጥባሕቲ እያ ትገብር። ምኽንያቱ መቀላጠፊ ኢልና ወይ መበገሲ ሕርሲ ንጥቀመሉ መድሃኒታት ክንህባ ስለ ዘይንኽእል። ስለዚ ብዝተኻለ መጠን እዚ ቆልዓ ዕብየቱ እንታይ ክኸውን ኣለዎ? ሙሉእ ክኸውን ክኽእል ኣለዎ። ስለዚ 39 ሰሙን እንተበጺሕልና ዝበለጸ እዩ። ዋላ መጥባሕቲ ዝገበራ ወይ መጥባሕቲ ዘይገበራ። ከምቲ ኣቐዲመ ክጠቕሶ ዝጸናሕኩ ግን እቲ ዓይነት መጥባሕቲ ይፈላለ፣ ክንደይ ግዜ መጥባሕቲ ገይራ ይፈላለ። ስለዚ ኣብ 36 ሰሙን እውን መጥባሕቲ ክእዝዘላ ይኽእል እዩ እቲ ሓኪም። ኣብ 37 ሰሙን ክእዝዝ ይኽእል፣ 38 ይኣኽለኒ ክብል ይኽእል፣ 39 ሰሙን ይኣኽለኒ ይብል። ስለዚ ቆልዓ ኣኺሉ እዩ። ኣብ ካልእ ሃገራት እኮ ዝተፈላለየ ቴክኒክ ቆልዓ በሲሉ ድዩ ኣይበሰለን ወይ ኣብቲ ዝድለ ማቹር ኮይኑ ድዩ ኣይኮነን ዝፈልጡሉ ኣገባባት ስለ ዘለዎም ንዖም ቀሊል እዩ። ንሕና እቲ ዘለና ኣገባባት ውሑድ ስለ ዝኾነ በዚ ዕለት ኢና ንኸይድ። ስለዚ እቲ መጥባሕቲ ዝገብር ትካል ወይ ሓኪም እኹል ዝኾነ ኣፍልጦ ስለ ዘለዎ ብዛዕባ እዚ ብዙሕ ዘሰክፍ ነገር የብሉን። ጥራይ ከምቲ ኣቐዲምና ደጋጊምና ንብላ ክንክን ቅድሚ ሕርሲ። ነገራት ምስ ተበላሸወ፣ ነገራት ኣብ ሕማቕ ደረጃ ምስ ከደ ዝግበር መጥባሕቲ ውጽኢታዊ ኣይኮነን። ተወሳኺ ጥዕናዊ ጸገማት ናይ ኣደን ዕሸልን ኣገዳሲ ረቋሒ እዩ። 39 ሰሙን ክትበጽሐልካ ስለ ዝደለኻዮ ጥንሲ፣ 39 ሰሙን ክበጽሐልካ ስለ ዝደለኻዮ፣ 39 ትጸንሕ ማለት ኣይኮነን። ቆልዓ ከመይ ኣሎ? ኣብ መንጎ እንድሕር ቆልዓ ጽቡቕ ደየሎ፣ ካብ ኣብ ማህጸን ክጸንሕ ክወጽእ እዩ ዝሓሸ ትብለሉ ኣጋጣሚታት ስለ ዘሎ፣ ነዚ እውን ኣብ ረቋሒ ተእትዎ ኢኻ። ቁጽሪ ወይ ብዝሒ ናይ ኣቐዲሞም ተገብሩ መጥባሕታት። ብዙሕ ግዜ መጥባሕቲ ብተደጋጋሚ እንድሕር ደኣ ትገብር ኮይና እዛ ኣደ እዚኣ፣ ቅልጥፍ ኢሎም ናይ ምውላድ ወይ መጥባሕቲ ናይ ምግባር ኣጋጣሚታት እውን ኣሎ። ኣብ ውሽጢ ማህጸን ዝተገብረ ዓይነት መጥባሕታት ወይ ድማ እቲ ቀዳድ ክንብሎ ዝጸናሕና፣ እቲ ላዕለዋይ ክፋል ወይ እቲ ዝጭበጥ ክፋል ናይ ማህጸን እንድሕር ደኣ ተተንኪፉ፣ ሕርሲ እቲ ብመጥባሕቲ ኣቐድም ክብል ክኽእል ኣለዎ። ስለዚ እዚአን እተን ካብተን ቀንዲ ረቋሒታት ኣብቲ መዓስ እያ መጥባሕቲ ትገብር ንጥቀመለን ኢና። ኩሉ ግዜ ግን ኣዴታት ክርስዓ ዘይብለን ናይ መወዳእታ ናይ ፐሬደን ዝመጸትለን ክምዝግባ ክኽእላ ኣለወን። መወዳእታ ዝተሓጸበላ መዓልቲ ኣይኮነን። እታ ደም ዝጀመረትላ መዓልቲ፣ እታ ዕለት ልክዕ ከም ካላንደርና ናህና ክትምዝገብ ትኽእል ኣለዋ። ካብኣ ኢና ቆጺርና ቆልዓ ክንድዚ ገይሩ ኣሎ ዕድመ ንብሎ፣ ክትሓርስ ኣለዋ፣ ክጸንሕ ኣለዋ ንብሎ። ብዙሕ ኣጋጣሚታት ግን እዛ ዕለት እዚኣ ስለ ዘይፈልጣ እያ፣ ውሑድ ዘይኮነ ኣጋጣሚታት ቆልዑ ቅድሚ ግዜኦም ይውለዱ ወይ ቆልዑ ደንጉዮም ይውለዱ እሞ ኣብ ጥዕንኦም ዓቢ ጸገም ዘጋጥምሎም ኣጋጣሚታት ኣሎ። ስለዚ ብፍላይ መጥባሕቲ ዝገብራ ኣዴታት እታ ናይ መወዳእታ ፐሪየደን እታ ዝጀመረትላ ዕለት ክምዝግባ ብሓፈሻዊ ንኩለን ኣዴታት ሓደራ ይብል። ንዓና ኣገዳሲት እያ፣ ንዓና እውን ሓጋዚት ኮይና እያ ትርከብ። ክንደይ ግዜ መጥባሕቲ ክትገብር ኣለዋ ሓንቲ ኣደ ዶክተር? ውሱን ዝኾነ ቁፅሪ የብሉን። ክንድዚ መጥባሕቲ ክትገብር ኣለዋ ኢልካ ትውስኖ ነገር ኣይኮነን። ኣብ ዝተፈላለዩ ሃገራት ዝተፈላለየ ቁፅሪ ትሰምዕ ኢኻ። መጥባሕቲ እንዳበዝሐ ክመፅእ ከሎ ግን ሓደጋታት እንዳበዝሐ ዝመፅእ ምዃኑ ክንፈልጦ ኣለና። ካብቲ ቀንዲ ፀገማት ናይ መጥባሕቲ ዝበልናዮ ቁፅሪ ናይ ምውላድ ይውስነካ እዩ ክንብል ፈቲና ነርና። ምኽንያቱ 10 ክትወልድ ስለ ዘለኻ 10 ኣይትወልድን ኢኻ፣ ሰለስተ ክትወልድ ስለ ዘለኻ እውን ሰለስተ ዘይክትወልድ ትኽእል ኢኻ። ንሕና ብብዙሕ ግዜ ንሪኦ ግን ስጋብ ሓሙሽተ ስጋብ ሽዱሽተ ትበፅሓሉ ኣጋጣሚታት ኣሎ። ግን እቲ መጥባሕቲ ይውስነካ እዩ ኣብዚ ክፍለጥ ዘለዎ። ሓንሳብ መጥባሕቲ ገይራ እውን ኣብ ካልኣይ ግዜ ንጥዕናኺ ሓደገኛ እዩ ትብሎ ኣጋጣሚታት ክህሉ ይኽእል እዩ። ስለዚ እቲ ብብዝሒ ሰለስተ፣ ኣርባዕተ ስጋብ ሓሙሽተ እውን ክበፅሕ ከም ዝኽእል ምፍላጥ ኣገዳሲ እዩ። ግን ሓንቲ ኣደ ምስ ሓንቲ ኣደ ማዕረ ኣይኮነትን። ኣብ ምዝዛም ገፅና ኢና። ሓደ ዕድለኛ ዕድል ክንህቦ ኢና ቴሌፎን። ሄሎ። ሄሎ። ሰላም። ሄሎ፣ ከመይ ውዒልኩም? ዘለካ ሕቶ ናብ ዶክተራት ኣብ ስቱድዮ ከተቕርብ ትኽእል። ሓራይ፣ ንሓሙሽተ ወርሒ ጥንሲ በፂሑና እሞ የዕተስ ዓቕሊ ፅብብ ሰዓልቲ ኣላትኒ እሞ ካብ ምንታይ ኮን ይኸውን? ኣይሰማዕኹምን፣ ምናልባት እስከ ድገምልና። ናይ ሓሙሽተ ወርሒ ጥንሲ ኣለኒ። ሓሙሽተ ወርሒ፣ ሓራይ። እወ፣ ሕጂ መበል ሻምናይ እንደ ድወልድ ዘለኹ። ሕጂ ማዕበስቲ ዓቕሊ ፅበት የርኢ። ካብ ምንታይ ይኸውን? ማዕበስቲ? እወ፣ ይዕበስ ዓቕልኻ ፅበት። ዓቕሊ ፅበት። እወ። ዶክተር፣ ሕቶ ኣለካ ዶ ኸውን? ደሓን። ሓራይ፣ የቐንየልና። ሕፅር ኣቢልካ ክትምልሰልና። ኣብ መወዳእታ ፅብቕቲ ሕቶ ሓቲታትና እዛ ኣደ እዚኣ ሻምናያ። እወ። ከምቲ ኣቐዲምና ክንብል ዝፀናሕና ግን ኣብቲ መጀመርያ፣ ውጥን ስድራ ቤት ብግቡእ ክትግበር ኣብ ከምዚ ዓይነት ኣጋጣሚታት ክላቦ ይደሊ። ምኽንያቱ ብሕክምናዊ ዓይኒ ወይ በቲ ሳይንሳዊ ዓይኒ ልዕሊ ሓሙሽተ ምውላድ ንጥዕና ኣደ ሓደገኛ እዩ። ብብዙሕ ምኽንያታት ኣብ ዘርዚርካ እውን ክትውድኦ ኣይትኽእልን ኢኻ። ስለዚ ሸሞንተ በፂሓ ኣላ እዛ ኣደ እዚኣ። እዚኣ እቲ ፀገማት ናይ ጥንስን ሕርስን ንቡር ክትገላገል ትኽእል እያ፣ ግን ፀገማት ናይ ምግጣም ዝለዓለ እያ። ስለዚ ዝያዳ ቅርበት ምስ ክንክን ቅድሚ ሕርሲ የድልያ፣ ኣብ ሕክምና ክትሓርስ ክትክእል ኣለዋ። ብዛዕባ ውጥን ስድራ ቤት ዝያዳ ሓበሬታ ክወሃባ እውን ይግባእ። እዚ ዝሓተተትና ሕቶ ሕጂ ኣብዚ ኮንካ ክትምልሶ ትኽእል ነገር ኣይኮነን። ብዙሕ ነገራት ኣብ ሓንጎልካ ክመፀካ ይኽእል እዩ። ምስቲ ጥንሲ እውን ዘይተሓሓዝ ነገራት ክኸውን ይኽእል እዩ። ካልእ ሕዱር ሕማማት ዘይተፈተሸ እሳ ዘይፈለጠቶ ክህሉ ይኽእል እዩ። ከም ሓፈሻ ግን ንኩለን ኣዴታት ውጡን ስድራ ቤት ማለት ጥዕና ናይታ ኣደ ምሕላው ማለት ስለ ዝኾነ ብግቡእ ክጥቀማሉ። ውጡን ስድራ ቤት ማለት ንሕና ከም ሓካይም ወይ ሞያውያን ጥዕና ውላድ ክንውስን መሰል የብልናን። ንሕና ፀገማት ናይ ብዝሒ ምውላድ ናይ ምሕባር ግዴታ ጥራይ ዘለና እምበር ንሕና ክንውስን ኣይንኽእልን። ዘሎ ፀገማት ጥራይ ክርዳእ። ስለዚ ናብ ክንክን ሕርስን ጥንስን ዝበሃሉ ምኻድ እቲ ዝበለፀ ፍታሕ እዩ። ብኣዋን ክንዛዘም ዶክተር፣ ቅድሚ ናብዚ ኩሉ ሓልክታት ምእታውና፣ ሓንቲ ኣደ ኣብ ክንክን ቅድሚ ሕርሲ ክትገብሮ ዘለዋ እንታይ እንታይ እዩ? እንታይ እዩ እቲ ክንክን ቅድሚ ሕርሲ ዝበሃል ጌርና መደብና ክንዛዝም። ካብተን ኣርባዕተ ኣዕኑድ ናይ ድሕነት ኣደ ዝበልናየን እንድየን፣ ጥንሲ ምስ ኣጋጠመ ሓንቲ ኣደ ብግቡእ ክትከታተል ኣለዋ። መጥባሕቲ ዝገብራ ጥራይ ዘይኮነስ ኩለን ኣዴታት። ዝበዝሐ ፀገማት ናይ ጥንስን ሕርስን ኣብዚ ግዜ እዚ እንድሕር ደኣ ተለልዩ ብቐሊሉ ክፍወስ ስለ ዝኽእል፣ ፅቡቕ ሰርቪስ ዝህብ ሆስፒታል ወይ ንቑሕ ዝኾነ ሕብረተሰብ እንድሕር ደኣ ኣለካ ድማ እቲ መጥባሕቲ ኣብ ክንዲ እቲ ብኢመርጀንሲ ዝግበር እቲ ብቆፀራ ዝግበር እንድሕር በዚሑ እዘን ኣዴታት እዚአን ንሕና እውን ብግቡእ ንከታተልና ኣለና፣ ንሰን እውን ግቡእ ይከታተላ ኣለዋ ማለት ስለ ዝኾነ ኣብ ዝተፈላለዩ ክፋላት ናይ ሃገርና ዘለዉ ሞያውያን ኣብዚ ሞያ እዚ ዝነጥፉ እቲ ከጋጥመን ዝኽእል ፀገማት ኣቐዲምካ ኣለሊኻ ኣብዚ ግዜ እዚ ማለት እዩ በፂሕካ ደምካ ተዓቂንካ ተመዚንካ ምምላስ ጥራይ ዘይኮነስ ነቲ ከጋጥመን ዝኽእል ፀገማት ኣለሊና ኣቐዲምና ፍታሕ ምስ ንገብረለን ብመጥባሕቲ ዝሓርሳ ይኹን ኩለን ኣዴታት ዝበለፀ ኣገልግሎት ክንህበን ንኽእል። እቲ ንደልዮ ምቕናስ ሞትን ስንክልናን ናይ ኣዴታት ድማ ከነወግዶ ንኽእል። ብዓለም ደረጃ እውን ምልክት ናይ ምዕባለን መዐቀኒ ናይ ምዕባለን እዩ ምቕናስ ሞት ኣዴታት፣ ህፃናትን እውን ኣብኡ ከሎ። ሕራይ ዶክተር ኣብርሃም ኣማኑኤል፣ ብዝሃብካና ኣስተምህሮ ብስመይን ብስም ተኸታተልትን የመስግነካ። ካልእ እዋን ብኻልእ ኣርእስቲ ክንራኸብ ከኣ ትፅቢትና። የቐንየልና። የቐንየለይ። ክቡራት ተዓዘብትና፣ ናይ ሰዓት እዚ መደብና መደብ ዶክተራት ኣብ ስቱድዮ ኣብዚ ዛዚምና ኣለና። ምስ ዝተረፉ መደባት ቴሌቪዥን ኤርትራ ይገድፈኩም። ሰላም።